ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ከሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን አንትሙ አበው ካህናት ወዲያቆናት ኅሩያን ወጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰይነ ኩሎን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ድማ ሓልወና። ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊሩናን ረዲኡናን እዩ። ሓሊውናን ኣቕሪቡናን ተቐቢልናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉን ዝኽእል እግዚኣብሔር ኣምላኽና ንልምኖ ኣሎና። ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደልለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘሎናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ምኻብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መኸውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላክ ምሳልኻ መሐረኒ፣ ከምቲ ዓቢርካ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ፍርድኻ ንጹህ ኾንካ ክትርከብሲ፣ ኣነ ንዓኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰትኒ። እነሆ ንሓቂ ኣብ ውሽጢ ኢኻ ትርእዮ፣ ክፉእን ጠዋርን ምእንቲ ክጸርስ ንኹንሳ ኣጽርየኒ። ካብ በረድ ክጹህ ዶ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውለኒ፣ ብዘላ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመበርሲ ክምህሮም እየ። ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት የስምዓልና ኣቦና ኣቤ መልኣከ ሰላም። መዝሙር 130። ኣዴና ኤልሳቤጥ መዝሙር 131። መምህር ሳራ 132፣ 133 ኣነ ከብጽሖ እየ። ንኣይ ዝለሉኒ ኢኹም። ዓይነይ ኣይክእልን እየ ከንብብ። ሎሚ ሰርጀሪ ገይረ እየ መፅየ። ሕራይ ኣዴና፣ እግዚኣብሔር ፈውሰ ምሕረት ይግበረልክን። ባዕለይ ከንብበልክን ኣዴና እየ። ፈውሰ ምሕረት ይግበረልክን። ከይተምልጠኒ ኢለ እየ እምበር እወኒ። ሕጂ እየ መፅየ። ጽቡቕ ጌርክን፣ ብጣዕሚ ጽቡቕ ጌርክን። 137 ኣቦና ኣቤ መልኣከ ሰላም፣ 138 መምህር ሳራ፣ 141 ኣነ ከንብቦ እየ። 142 ኣቦና ኣቤ መልኣከ ሰላም፣ 146 መምህር ሳራ፣ መዝሙር 148 መምህር ሳራ ዓው ኢልክን ከተንብባልና ኢኽን። ሜት ኢኽን ዘለኽን መምህር ሳራ? ሕራይ ኣይሰምዓንን ኣለዋ መምህር ሳራ፣ ኣነ ከንብቦ እየ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ እቲ መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረይቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ፣ ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ። ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኽዎ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና። ኣሜን። ኣሜን። ቃለ ህይወት የስምዓልና። መምህር ሳራ፣ ክፍልታት ጸሎት። የላን ይመስለኒ። ሄሎ፣ ሶሪ፣ ኣቦይ። ክፍልታት ጸሎት ናብ ሚት ጸሎት ጸናሕክ ክንሰምዓክን ኣይጸናሕና። ኦኬ። ሕጂ መጽአ፣ ስለዚ። ሓራይ፣ ሓራይ መምህር። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን ኣንቀጥቅጥን ኣለኹ። ግናኸ ነፍሰይ ገና ኣብ መሬት ትነብሪ ካብ ሃለኺስ ተነስሂ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነሙን ዘመስግኖ የልቦን። እሞ ካብ ድቃስ ድሕኪት ተንሲእኺ ናብ መድሃኒኺ ብንስሓ፣ "ኦ ኣምላኸይ መሃረንን ኣድህነንን" እናበልኪ ተማህፀኒ። ስብሃት ለኣብ ወወልድ ወመንፈስ ቅዱስ፣ ኣሜን። ቃለ ህይወት፣ ቃለ ህይወት የስምዓልና። መዋእል ሰብ ዘይውዳእ፣ እዚ ዓለም እውን፣ እዚ እውን ንዘለኣለም ዝነብር ተዝኸውንሲ፣ ነብሰይ ንጹር ዝኾነ ምኽንያት ምሃለወኪ ነይሩ፣ ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ እንብርከኽ። በቲ መለኮታዊ ነጸብራቓዊ ብርሃንካ እንቅጥቅጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ምውሳድ ኣፍ ልበይ እናወቓዕኹ፣ ኣምላኽ፣ ኣነ ገበነኛ እየ እሞ ቅረበለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽህቲ ድንግል ኣቦና ኣበይ መልኣከ ሰላም። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽራር ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነቲ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት የስምዓልና። መምህር ሳራ፣ ኦ ጎይታ፣ በዛ ለይቲ እዚኣ ንዓ እሞ። ኦኬ፣ ሕራይ ኣቦይ መርጌታ፣ ኣንሳ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣሜን። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ጎይታ፣ ኦ ካብዚ፣ ኦ ኣምላኽናን መድሃኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም። ንዘለኣለም ተድህነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኣእዳውካ፣ ኢድካ ካብ ወለዶ ናብ ወለዶ መቖብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንኣኻ በዲለ እሞ መሃረንን ንነፍሰይ ኣድህና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ውከል ኣለኹ፣ ተወኪለ ኣለኹ እሞ ኣድህነንን ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንኣኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ቃለ ህይወት የስምዓልና። ኣሜን። ውዳሴ ስሉስ ቅዱስ ናባኹም ኣቦና። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ተጠምቀ፣ ኣብ ልዕሊ ዕፀ መስቀል ምእንታና ተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ ተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን ኩሉ ሳዕን ንዘለኣለም ዓለምን ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ዞኻ ኣብጽሓዮም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። ምስጋና ንቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና የሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ስለ ቃላት እግዚኣብሔር ዝተመስገነ ይኹን። መምህር ሳራ መእተዊ ጸሎተ ሃይማኖት። ኦኬ፣ ኣቦይ መሪጌታ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ መድኃኔ ዓለም ስለ ዝወለድክልና መጺኡ ከኣ ንነፍስና ስለ ዘድሃነና ነመስግነኪ። ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንኣኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት እልልትኦም፣ ንኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሃረና፣ ጎይታ መሃረና፣ ጎይታ ባርኸና። ኣሜን። ለህይወት የስምዓልና። ኣሜን። ናይ ሃይማኖት ጸሎት ናባኹም ኣቦና ብመላከ ሰላም። ናባኹም ኣቦና እንታይ ሽሙ እቲ ናይ ንስሓ ኣሎ ብድሕሪኡ ከብጽሖ እየ ደሓን። ሕራይ ፍቓድ እግዚኣብሔር ይኹን። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ብዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማነ ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታንን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልመናና ተቐበል። ህይወትና ኣቃንዓልና፣ ትእዛዛትካ ንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሓደገልና፣ ካብ ኩሉ ክፉእ ሓዘንን ስቅያት ብርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት፣ ቃለ ህይወት የስምዓልና። ዝኸበርኩም ህዝበ እግዚኣብሔር፣ ኣብ ዘዘለኹሞ፣ ማለት ኣብ ኩሉ ኩርናዓት ዓለም ኮንኩም ነዚ ቅድስት ቤተ ክርስቲያን ትህቦ ናይ ጸሎት፣ ናይ ሰሉስ ጸሎተ ሰርክን ከምኡ እውን ኣእማድ ምስጢራት ስነ ምግባራት ሃብታት ቤተ ክርስቲያን በንቃድዎን ብጥብዓትን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ብህይወት ስጋ ንዘለና ኸኣ እግዚኣብሔር ዘስተውዕሎ ኣእምሮ ሂቡ መወዳእታና የጸብቐልና። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። እግዚኣብሔር ሰናይ ፍቓዱ ኮይኑ ኣብ ራብዓይ ሰሙን ኢና ንራኸብ ዘለና። ምኽንያቱ ኸኣ ቅድሚ ሆሳእና ዝነበረ ሰሙን ምስ ተራኸብና ካልኣይ ቀዳማይ ሰሙን ሰሙነ ሕማማት ነይሩ፣ ካልኣይ ሰሙን ከኣ ሰሙነ ትንሳኤ ነይሩ። ሎሚ ብሳልሳይ ሰሙን ኢና ንራኸብ ዘለና። ሰሙነ ሕማማት፣ ዘበነ ትንሳኤ፣ ሰሙነ ትንሳኤ ብደሓነ ሰላም ኣሕሊፍና ንምርኻብ ዘብቅዓና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኣሜን። ኣብ ቅድሚ ሰለስተ ሰሙን ብሓባር ዝረኣናዮ 13.5 እንታይ እዩ ዝብል? ዕንቅፋት ፍርሓት እግዚኣብሔር፣ ንኣምላኽ ከይንፈርሕ ዕንቅፋት ካብ ዝኾኑና ነገራት ገለ ኣብነታውያን ዝኾኑ ጠቒሱ፣ እቲ ቀዳማይ ዝረኣናዮ ብሓጢኣተኛ ሰባት ምቕናእ ኢሉ። ሓጢኣት እንዳገበሩ፣ ዓመፃ እንዳገበሩ፣ ክፉእ እንዳሰርሑ ከለዉ ዝያዳ ክሰልጦም፣ ዝያዳ ክጥዕሞም፣ ኣብቲ ሕብረተሰብ ክብሪ ክረኽቡ ክርኢ ከሎ በዚ ዝቐኑ ብዙሓት ከም ዝነበሩ፣ እዚ ከም ኣብነት ዝረኣናዮ ነቢ ኤርምያስ፣ ሊቀ መዘምራን ኣሳፍ ርኢና፣ ቅዱስ ኢዮብ ርኢና። ብድሕሪኡ ካልኣይ ዝረኣናዮ እንታይ እዩ? ነጥቢ 11.15.2 ትዕቢት። ትዕቢት እንድሕር ኣልዩ ንኣምላኽ ክትፈርሕ ኣይትኽእልን ኢኻ። እቲ ትዕቢት ፍርሓት ኣምላኽ ከይረኣየካ፣ ሳዕቤን ፍርሓት ኣምላኽ ከይረኣየና ንልብና ስለ ዝደፍኖ ከነለሊ ኣይንኽእልን ኢና ኢሉ። ስለዚ ኣብዚ ዝረኣናዮ ፈርዖን፣ ናቡከደነጾር፣ ሄሮድስ ርኢና ማለት እዩ። እቶም ትዕቢት ልቦም ብትዕቢት ስለ ዝመልአ ንኣምላኽ ክፈርሕዎ ብዘይምኽኣሎም መወዳእትኦም ኣባላሽዮም ከም ዝሓለፉን ርኢና ማለት እዩ። ሎሚ ከም መቐጸልታ ሳልሳይ ነጥቢ ንሪኦ ግብዝነት። ግብዝነት እንድሕር ኣልዩ ሰብ ብግቡእ ፍርሓት ኣምላኽ ክህልዎ ኣይክእልን እዩ። ቃል ጎይታ መሪሕ ብምግባር ኣቱም ግቡዛት ጸሓፍትን ፈሪሳውያንን ወጻኢኡ ጽቡቕ ኮይኑ ዝረአ ውሽጡ ግና ኣዕጽምቲ ምዉታንን ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹም እሞ ወይልኹም። ከምኡ ድማ ንስኻትኩም ብላዕሊ ንሰብ ጻድቃን መሲልኩም ትረኣይዎ፣ እቲ ውሽጥኹም ግና ግብዝናን ዓመፅን ምሉእ እዩ። ማቴዎስ 23:27 ክሳብ 28 እዩ። ስለዚ ግብዝና ማለት ውሽጥኻን ደገኻን ዝተፈላለየ መልክዕ ክሕዝ ከሎ እዩ። ብደገ ጻድቃን እንዳመለስና ብውሽጢ ሓጥኣን፣ ብደገ ቅኑዓት እንዳመሰልና ብውሽጢ ዘይቅኑዓት፣ ከምዚ ዓይነት ህይወት ግብዝና ይበሃል። ጎይታ የሱስ ክርስቶስ ከኣ ብዛዕባ ግብዝና ሰፊሕ ዝኾነ ትምህርትን ተግሳጽን ትምህርቲ ይህቡ እዩ። ግብዝነት ኣዝዩ ሕሱምን ጠባርን ኣበሳ እዩ። እቲ ዝኸፍአ መልክዕ ግብዝነት ከኣ ኣብ ሓደ ሰብነት ክልተ ገጽ ሒዝካ ክትመላለስ ዝገብር ምዃኑ እዩ። ኣብ ወግዒ ሕብረተሰብና ዝጽወዕ መሃሪ ዝኾነ ንግብዝነት ድማ ጽቡቕ ገይሩ ዝገልጾ ጽዋ ኣሎ። መንካዕ ኣብ ዓሌት መጥበውትን ኣብ ዓሌት ኣዕዋፍን እትምደብ ድርብ መንነት ዘለዋ እንስሳ እያ። ኣብ መንግስቲ ናይ እንስሳታት ነፍሲ ወከፍ እንስሳ ግብሪ ክኸፍል ምስ ተኣወጀ፣ መጥበውቲ ናትና ወገን እያ ኢሎም ግብሪ ክፈሊ ምስ በልዋ፣ ኣይፋለይን፣ ኣነስ ዑፍ እምበር መጥበዊት ኣይኮንኩን። መጥበውቲ ዶ ክንፊ ኣለኩም እዩ ኢላ ኣዳናጊራ መለሰትሎም። ኣዕዋፍ መጺኦም ድማ ናትና ወገን ኢኺ እሞ ግብሪ ክፈሊ እንተበልዋ ድማ ኣይፋለይን፣ ኣነስ መጥበዊት እምበር ዑፍ ኣይኮንኩን። ኣዕዋፍ ዶ ኣጥባትን ኣስናንን ኣለኩም ኢላ ኣበየቶም ይበሃል። ናይ ግብዝ ሰብ ህይወት ድማ ልክዕ ከም ናይ እዛ መንካዕ እዩ። እዚ ጻድቕ ናይ ኣምላኽ ሰብ እዩ ክትብሎ ከለኻ ውሽጡ ኸትርን ዓመፃን መሊኡ ይጸንሓካ። ኣይ እዝስ ረሲ እዩ ክትብሎ ከለኻ ድማ ኣዝዩ መሳጢ ናይ ጻድቃን ተዋስኦ ክዋሳእ ይጸንሓካ። እዚ ድማ ንሰብ እዩ ዘዳናግሮ እምበር ንኣምላኽሲ ኣሽንኳይ ልቢ ሰብ መዓሙቕ ሲኦል እኳ ኣብ ቅድሚኡ ቅሉዕ እዩ። መጽሓፍ ኢዮብ ምዕራፍ 26 ቁጽሪ 6፣ ምዕራፍ 12 ቁጽሪ 22፣ መዝሙር ዳዊት 139 ቁጽሪ 8፣ ቁጽሪ 11 ክሳብ 12። ናይ ግብዝ ሰብ ዝዓበየ ዕሽነት ከኣ ኣብዚ እዩ ዝገሃድ። ንሰብ ነዚ በዓል ድሩት ዓቕሚ ክዕሽዎ እንተኸኣለ፣ ንኣምላኽ ድማ ክዕሽዎ ዝኽእል ይመስሎ። ስለዚ ግብዝነት ኣብ ውሽጡ ንኣምላኽ ዘስተናዕቕ ካልእ ዝኸበደ ሓጢኣት ዓቒፉ እዩ ዝኸይድ። ኣምላኽ ነቲ ናይ ውሽጢ ልቢ ኣይምርምርን እዩ፣ ኣይርእን እዩ፣ ኣይፈልጥን እዩ ዝብል ነቲ ናይ እግዚኣብሔር ፈላጥ ኩሉ መለኮታዊ ባህሪ ዘስተናዕቕን ዝኽሕድን ሰባብ ኣበሳ እዩ። ካብዚ ከምዚ ይሰውረና እግዚኣብሔር። ኣሜን። ነዚ ክሕደታዊ ኣተሓሳስባ እዚ እቶም ንኣምላኽ ፈጺሞም ዘይፈልጡን ዘይኣምኑን እንተ ዝሓስብዎ ኣይምኸበደን ነይሩ። እቶም ንፈልጦን ንኣምኖን ኢና ዝብሉ ሰባት ብግብዝነቶም ነዚ መልእኽቲ እዚ ከመሓላልፉ ከለዉ ግን ነቲ ኣበሰኦም ብዕጽፍታት እዩ ዘኽብዶ። መዝሙር ዳዊት ምዕራፍ 10 ቁጽሪ 4፣ ቁጽሪ 11 ክሳብ 13፣ መዝሙር ዳዊት ምዕራፍ 94 ቁጽሪ 6 ክሳብ 10። ግብዝነት ብደጊኡ ክትርእዮ ከለኻ ናይ ጎራሓት ሰባት ኣካይዳ ክመስል ይኽእል እዩ። እግዚኣብሔር ከም ዘይምርምሮን ከም ዘይፈልጦን ሓሲቡ ዝመላለስ ሰብ ግን እቲ ዝኸፍአ ዓሻ እዩ። ግቡዛት ሰባት እግዚኣብሔር ንሓቂ ኣብ ውሽጢ ከም ዝደልዮ ፈትዮም ዝረስዑ ዓያሱ እዮም። መዝሙር ዳዊት 51 ቁጽሪ 6፣ ትንቢት ኢሳያስ ምዕራፍ 29 ቁጽሪ 13 ክሳብ 14፣ ማቴዎስ 15 ቁጽሪ 7 ክሳብ 8። እግዚኣብሔር ንፈሪሳውያንን ጸሓፍትን ኣዝዩ ክቁጥዖምን ክነቕፎምን ዝገበሮ ድማ ንሱ እዩ። ስለዚ ድማ ገና ብህይወቶም ከለዉ ነቲ ናይ መወዳእታ ፍርዶምን ምዕራፎምን ይነግሮም ነበረ። ማቴዎስ 8 ቁጽሪ 11 ክሳብ 12፣ ምዕራፍ 21 ቁጽሪ 41 ክሳብ 44፣ 23 ቁጽሪ 13 ክሳብ 39። ናይ ግብዝነት ዝኸፍአ መልክዑ ኸኣ ነቲ መሃዚኡን ተጠቃሚኡን ሰብ ተመሊሱ ዝጥብሮ ምዃኑ እዩ። ሰብ ግብዝ ክኸውን ንኻልኦት ምእንቲ ክጥብር እዩ። ከም ቅዲ ህይወት ገይሩ ምስ ረዓሞ ግና ካብቲ ናቱ ህይወት ዝሓይሽን ዝበልጽን ካልእ ሓቀኛ ህይወት ከም ዘሎ ይርስዖ። በቲ ንኻልኦት ክጥብረሉ ኢሉ ዘተኣታተዎ ግብዝነት እምብዛ እናረቕረቐ ምስ ከደ፣ እቲ ግብዝነቱ ንዑ ከይተረፈ ክጥብሮ ይጅምር እሞ ብገዛእ መፈንጠሩ ይፍንጠር ማለት እዩ። እግዚኣብሔር ካብዚ ከምዚ ሰውረና። ኣሜን። እቶም ኣብ ማቴዎስ ምዕራፍ 7 ቁጽሪ 22 ክሳብ 23 ተጠቒሶም ዘለዉ ገበርቲ ተኣምራትን ነቢያትን ነቲ ምስቲ መንፈሳዊ ኣገልግሎት ደሪቦም ዝገብርዎ ግብሪ ዓመፃ ፈጺሞም ይርስዕዎ። ጎይታ ምስ መጸ በቲ ዝተነበይዎን ነጋንንቲ ዘውፅእዎን ተኣምራት ዝገበርዎን ኣገናዕ ኢሉ ክንእዶምን ኣብ የማኑ ብኽብሪ ከቐምጦምን ተጸበዩ። ጎይታና ኣቱም ገበርቲ ዓመፃ ከቶ ኣይፈልጠኩምን እየ፣ ካባይ ረሓቑ ምስ በሎም ግና ጎይታ ዝዓመጾምን ዝገፍዖምን ኮይኑ ተሰሚዕዎም፣ ንሕና እኮ ንዓኻ ዘገልገልና ሰብ ውዕለትካ ኢና ብዘስምዕ ቃላት ክመጻደቑ ደፈሩ። ግብዝነቶም ማዕረ ክንደይ ንርእሶም ከይተረፈ ከም ዝጠበሮም ነስተውዕል ዶኾን ንህሉ? ሃናንያን ሰጲራን ኣካላት ናይታ ቀዳመይቲ ሃዋርያዊት ቤተ ክርስቲያን ናይ ምዃን ክብሪ ዝተዓደሉ ተማቐልቲ መንፈስ ቅዱስ ዝኾኑ፣ ካብቲ ሰማያዊ ውህበት ዝጠዓሙ፣ ካብቲ ሰናይ ቃል ኣምላኽን ሓይሊ ናይታ ትመጽእ ዓለምን ዝተኻፈሉ ነበሩ። ብፍቕሪ ገንዘብን ብስስዐን ዝተለኽፉ ድማ ነበሩ። ንኽልቲኡ ከአንግዱ፣ ንመንፈስ ቅዱስን ንቤተ ክርስቲያንን ከታልሉ ክብሉ ድማ ተቐዚፎም ተረፉ እዩ። ካብዚ ከምዚ መቕዘፍቲ እግዚኣብሔር ይቕረ ይበለልና። ኣሜን። ማቴዎስ 5 ካብ 1 ክሳብ 11፣ ማቴዎስ 22 ካብ 10 ክሳብ 23፣ ዕብራውያን ምዕራፍ 6 ቁጽሪ 4 ክሳብ 5። ሳኦል ንኣመሌቃውያን ፈጺሙ ከጥፍኦም ዝተዋህቦ ትእዛዝ ኣፍሪሱ ከብቅዕ፣ ንሳሙኤል ብግብዝነት "ንስኻ ብእግዚኣብሔር ብሩኽ ኩን፣ ኣነ ቃል እግዚኣብሔር ፈጺመ" ብምባል ከታልሎ ፈተነ። ጉዳዩ ምስቲ ኩሉ ዝፈልጥ ኣምላኽ ምዃኑ ፈትዩ ረሲዕዎ ነበረ። ሳሙኤል እውን ምስጢራት እግዚኣብሔር ዝግለጸሉ ነቢይ ምዃኑ ፈትዩ ረስዖ። ዋላ እግዚኣብሔር ንሳሙኤል ነቲ ዝተፈጸመ በደል ኣይንገሮ፣ እቲ ሒዝዎ ዝኣተዎ ምርኮ ክሕባእ ዝኽእል ኣይነበረን። ብዙሓት ወተሃደራት ኮብኪቦም ዘእተውወን ጥሪት ከመይ ኢሉ እሞ ምስጢር ክኸውን ይኽእል? ዋላ ኣፈራሪሑ ከም ዘይዛረቡ እንተገበሮም፣ እተን ዝተማረኻ እንስሳ እምባሕ እናበላ ህላዋተን ይሕብራ። ግብዝነት ሳኦል ድማ ይቐልዓ። ዝነበራ ጥሪት ብህይወተን ኣለዋ። ሳኦል ግና ብገዛእ ግብዝነቱ ተጠቢሩ ስለ ዝነበረ፣ ነዚ ክሕባእ ዘይክእል ጉሕሉት መርትዖታት እኳ ክሓስቦ ኣይከኣለን። እዚ ሕሱም ግብዝነት ከምዚ ገይሩ እዩ ዘዐሽወካን ዘበላሽወካን። እግዚኣብሔር ካብዚ ከምዚ ሰውረና። ቀዳማይ ሳሙኤል ምዕራፍ 15 ጥቕሲ 1 ክሳብ 33። ስለዚ በዚ ማይ ቢሖቕ ኣጋንንቲ ዝኾነ ግብዝነት ተጠቢርና ንእግዚኣብሔር ካብ ምፍራሕ ከይንዘብል ኣዝዩ ልዑል ጥንቃቐ ክንገብር ይግባአና እዩ። ራብዓይ፣ ፍልጠት ኣልቦነት። ምናልባት ድሕር ኢልና ዝኣተና እንተ ደኣ ኣለና፣ እቲ ዕንቅፋት ፍርሃት እግዚኣብሔር፣ ንእግዚኣብሔር ከይንፈርሖ ፍርሃት እግዚኣብሔር ካብ ልብና ከም ዝጠፍእ ዝገብሩ ነጥብታት ኢና ንርኢ ዘለና። ፍልጠት ኣልቦነት። ፍልጠት ኣልቦነት ማለት ፍልጠት ዘይብልካ ምዃን እዩ። እግዚኣብሔር ከኣ እቶም ህዝቢ ኣብ ምድሪ ኣብ ዝነብሩለን ኩለን መዓልታት ምፍርሀይ ክመሃሩ፣ ንደቆም ድማ ክምህሩስ ቃለይ ከስምዖም ናባይ ክእክቦም እየ ኢሉ ተዛረበኒ። ዘዳግም 4:10። እዚ መሪሕ ጥቕስና ፍርሃት እግዚኣብሔር እነጥርየሉ ምስጢር ገሊጹልና ኣሎ። ፍርሃት እግዚኣብሔር ካብ ሰማይ ወሪዱ ኣብ ልብኻ ጥብ ዝብል ባህሪ ኣይኮነን። ተማሂርካ እተጥርዮ ጥበብ እዩ። እቲ እትመሃሮ ትምህርቲ ድማ ቃል እግዚኣብሔር እምበር ካልእ ኣይኮነን። እንቋዕ ከም ውህበት ዝዕደል ኣይኮነ። ምኽንያቱ ውህበት ንኹሉ ሰብ ኣይወሃብን እዩ። ተማሂርካ ከተጥርዮ ትኽእል እንተኾንካ ግና እቲ ትምህርቲ ንኹሉ ሰብ ክፉት ስለ ዝኾነ ኩሉ ሰብ ፍርሓት ኣምላኽ ክውንን ማዕረ ዕድል ኣለዎ። ስለዚ ፍርሓት እግዚኣብሔር ባዕሉ መጺኡ ኣባና ክሓድር ልኡማት ተጸበይቲ ዘይኮነስ ቃል እግዚኣብሔር ብምጽናዕ ፍርሃቱ ክሓድረና ንጡፋት ተዋሳእቲ ክንከውን እዩ ዝግባኣና። ነቲ ኣብ ልብኻ ዝሓደረ ቃሉ ድማ በቲ ንሱ ውሽጥኻ ዘፍረዮ ፍርሓት ኣምላኽ ተደሪኽካ ትእዘዞን ኣብ ግብሪ ተውዕሎን እቲ ዝተምሃርካዮ ቃል ድማ ንፍርዲ ዘይኮነስ ንህይወት ይኾነልካ። ኣሜን። ከምኡ ይግበረልና። ኣሜን። ፍርሓት ኣምላኽ ማለት ንጽድቂ ምፍቃር ንሓጢኣት ከዓ ምጽላእ ማለት ካብ ኮነ እቲ ክፍቶን ክጽላእን ዝግብኦ ተግባር ኣየናይ ምዃኑ ዝነግረና ቃል እግዚኣብሔር እዩ። ቅዱስ ዳዊት ነቲ ናብ ፍርሓትካ ዝመርሕ ቃልካ ኣብ ባርያኻ ኣጽንዓዮ ኢሉ ክጽሊ ዝገበሮ ሓቂ ድማ ንሱ እዩ። መዝሙር ዳዊት 119 ቁጽሪ 38። ዝኾነ ናይ ቃል እግዚኣብሔር ትምህርቲ ዘይብሉ ሰብ በቲ እንስሳዊ ባህሪኡ ተደሪኹ ዝሙት ምስ ዝፍጽም ባህርያውን ንቡርን ነገር ዝፈጸመ ኮይኑ ስለ ዝስምዖ ብዘይካ ሓጎስን ዕግበትን ካልእ ክስምዖ ኣይክእልን እዩ። እቲ ንቃል እግዚኣብሔር ዝፈልጥ ሰብ ግና ብዛዕባ እቲ ዝፈጸሞ ዝሙት ሓፍረትን ናይ ሕሊና ወቐሳን እምበር ዕግበትን ሓጎስን ክስምዖ ኣይክእልን እዩ። ስለዚ እቲ ዝተማህሮ ቃል ዋላ እኳ ነቲ ዝሙት ክዓግት ክሳዕ ዝኽእል እንተዘይዓበየ እኳ ብመጠኑ ኣብ ልቡ ፍርሓት ኣምላኽ ኣስሪጹሉ ከም ዘሎ ዘይከሓድ እዩ። ናብ ንስሓ ዝድርኽ ጣዕሳን ሕፍረትን ዝፈጥረሉ ዘሎ እቲ ኣብ ልቡ ዘሎ ኣሰር ናይ ፍርሓት ኣምላኽ እዩ። ንቓሉ ኣብ ልብኻ ምዕቋር ህይወትካን መገድኻን ከተንጽህ ከም ዝኽእል ቃሉ ይነግረና እዩ። መዝሙር ዳዊት 119 ቁጽሪ 9 ክሳብ 11፣ ኢዮብ ምዕራፍ 22 ቁጽሪ 22፣ ሕዝቅኤል ምዕራፍ 3 ቁጽሪ 10። ቃል እግዚኣብሔር ኣብ ልቡ ዝዓቆረ ሰብ ደብዳቤ ክርስቶስ ከም ዝኸውን ሃዋርያ ጳውሎስ ኣረጋጊጽልና ኣሎ። ስለዚ ድማ እዩ እግዚኣብሔር ንቓሉ ኣብ ልብና ከም ዝጽሕፎ ቃል ዝኣተወልና። ካልኣይ ቆሮንቶስ ምዕራፍ 3 ቁጽሪ 2 ክሳብ 3፣ ትንቢት ኤርምያስ ምዕራፍ 31 ቁጽሪ 33፣ ምሳሌ ምዕራፍ 3 ቁጽሪ 3፣ ምሳሌ 7:3፣ ሕዝቅኤል 36:26። እምበኣር ዝኾነ ክርስትያን ሰብ ነዚ ደብዳቤ ክርስቶስ ናይ ምዃን መንነቱ ክለብሶ ይግባእ። ብመንፈስ ናይቲ ህያው ኣምላኽ እቲ ህያው ቃል ኣብ ልቡ ክሳዕ ዝጸሓፍ ቃሉ ክመሃርን ከጽንዕን ይግብኦን። ቅዱስ ዳዊት እቲ ብሕጊ እግዚኣብሔር ዝፍሳህን ነቲ ሕጉን ለይትን መዓልትን ዝመራምሮ ሰብ ብፁዕ ምዃኑ ገሊጹልና እዩ። ናይ ደግነት መግለጺ ምዃኑ እውን ተነጊሩና እዩ። መዝሙር ዳዊት ምዕራፍ 1 ቁጽሪ 1 ክሳብ 3፣ መዝሙር ዳዊት ምዕራፍ 112 ጥቕሲ 1፣ መዝሙር ዳዊት ምዕራፍ 119 ቁጽሪ 16 ክሳብ 35፣ ከምኡ እውን ብዙሕ ተወሰኽቲ ጥቕስታት ኣለዉ። ሓደ ሓደ ግዜ ብዙሕ ቃል እግዚኣብሔር ዝፈልጡ ሰባት ብዘይ ፍርሓት ኣምላኽ ክመላለሱ ዝተዓዘቡ የሕዋት ሰባት ብኣንጻሩ ቃል እግዚኣብሔር ምፍላጥ ጎዳኢ ከም ዝኾነ ዝሓስቡን ሰይጣን ንጥፍኣቶም ኢሉ ናብ ዘቐበሎም ዝንቡዕ መደምደምታ ክበጽሑን ይረኣዩ እዮም። ነቲ "ፍልጠት ይነፍሕ፣ ፊደል ይቐትል" ዝብል ጥቕስታት እናጠቐሱ ድማ ነቲ ንቓል እግዚኣብሔር ዘይተኣዘዘ ፈላጥ ሰብ ዘይኮነስ ነቲ ናይ ፍልጠት ቃል ከነኣእሱ ይመርጹ። ከምዚ ዝዓይነቱ ርትዕ ኣልቦ መደምደምታ ኣብ ልዕሊ እግዚኣብሔር ንቅዱስ ቃሉን ክፍጽሙ ካብ ዝኽእሉ ከበድቲ በደላት ሓደ እዩ። ጎይታና "እዘን ኣነ ዝነገርክኹም ቃላት መንፈስ እየን፣ ህይወት እውን እየን" ከም ዝበለ ክዝንጋዕ ኣይግባእን እዩ። ማቴዎስ 6:63። ፍልጠት ብዛዕባ ኣምላኽ ኣብ ዝበዝሓሉ እከይን ጉድኣትን ዝገብር ሰብ ከም ዘይህሉ፣ ህዝቢ ድማ ሰኣን ፍልጠት ከም ዝጠፍእ፣ ነፍሲ ብዘይ ፍልጠት ክትከውን ጽቡቕ ከም ዘይኮነ እግዚኣብሔር ብቅዱሳኑ ገይሩ ደጋጊሙ ተዛሪቡልና እዩ። ክደግማ እየ። ፍልጠት ብዛዕባ ኣምላኽ ኣብ ዘይበዝሓሉ እከይን ጉድኣትን ዝገብር ሰብ ከም ዘይህሉ፣ ህዝቢ ድማ ሰኣን ፍልጠት ከም ዝጠፍእ፣ ነፍሲ ብዘይ ፍልጠት ክትከውን ጽቡቕ ከም ዘይኮነ እግዚኣብሔር ብቅዱሳኑ ገይሩ ደጋጊሙ ተዛሪቡና እዩ። ትንቢት ኢሳያስ ምዕራፍ 11 ቁጽሪ 9፣ ምዕራፍ 5 ቁጽሪ 13፣ ሆሴዕ ምዕራፍ 4 ቁጽሪ 6፣ ምሳሌ ምዕራፍ 19 ቁጽሪ 2። ንመንፈሳዊ ፍልጠት ኣዚና ክንጸምኦን ክንደልዮን ብኡ ድማ ክንዓቢ ብተደጋጋሚ ተኣዚዝና ኣሎና። ምሳሌ ምዕራፍ 2 ቁጽሪ 3 ክሳብ 5፣ ምሳሌ 3:13፣ ምሳሌ 4:5፣ ከምኡ እውን ብዙሕ ተወሳኽቲ ጥቕስታት ኣለዎ። እቲ ፍልጠት ዝደሊ ዘሎ ኣብ ህይወቱ ለውጢ ምእንቲ ከምጽእ እዩ። ነቲ ዘይፈለጥካዮ ቃል ምስ ገዛእ ርእስኻ ብእምነት እንተ ኣሕቢርካዮ ጥራሕ እዩ ኣብ ህይወት ለውጢ ዝመጽእ። እቶም ነቲ ቃል ብእምነት ምስ ነፍሶም ዘወሃህድዎ ሰባት ነቲ ቃል ብሓጎስን ብፍጥነትን ይእዘዝዎ እሞ፣ ምስ ህይወቶም ንዘየወሃሃድዎ ግን ከም ክልተ ዝኣፉ ሰይፊ ኮይኑ ይፈርዶም። እግዚኣብሔር ይሰውረና። ኣሜን። ዕብራውያን ምዕራፍ 4 ቁጽሪ 2ን 12ን። ንስለ ፍልጠት ኣምላኽ ኢልካ፣ ንስለ ፍልጠት ኢልካ ምፍላጡን ንስነ ህይወት ኢልካ ምፍላጡን ብርግጽ ኣዝዩ ዓቢ ፍልልይ ኣለዎ። ክደግማ እየ። ንስለ ፍልጠት ኢልካ ምፍላጡን ንስለ ህይወት ኢልካ ምፍላጡን ብርግጽ ኣዝዩ ዓቢ ፍልልይ ኣለዎ። እቶም ንህይወት ኢሎም ዝፈልጥዎ ከም ቃል ሰብ ዘይኮነስ ከም ቃል እግዚኣብሔር ገይሮም እዮም ዝቕበልዎ። ንሳቶም ነቲ ኣብ ልቦም ዝተዓቑረ ቃል ክእዘዙን በቲ ቃል ከገልግሉን ነቲ ቃል እውን ከገልግሉን ብውሽጦም ዝወሰኑ እዮም። ምስኦም ይጸንብረና እግዚኣብሔር። ቀዳማይ ተሰሎንቄ ምዕራፍ 2 ቁጽሪ 13፣ ምዕራፍ 1 ቁጽሪ 6። ቃል ኣምላኽ ኣብ ህይወትካ ክዓይን ከፍርን ዝኽእል በቲ ሓቀኛ መንነቱ ከም ቃል ኣምላኽ ክትቅበሎ ከለኻ ጥራሕ እዩ። ምኽንያቱ እግዚኣብሔር ንቓሉ ሓለፋ ስሙ ዘዕበየ ኣምላኽ ምዃኑ ነጊሩና እዩ። ናብ ደረጃ ቃል ሰብ ኣውሪድካ እንተ ረኣኻዮ ግና ነቲ መለኮታዊ ቃል ዘለካ ንዕቐት ትገልጽ ስለ ዘለኻ ፍደኡ ቀሊል ከም ዘይከውን ብቐሊል ጣዕሳ ከም ዘይሓውን ፍለጥ። ቃሉ ዘየሐጉሰካ እንተኾይኑ ነውሪ ኮይንካ ኣሎ ማለት እዩ። ቃሉ ወጊድካ ኸ እንታይ ጥበብ እሞ ከተምጽእ ኢኻ? ኤርምያስ 6 ቁጽሪ 10። ሓሙሻይ እኩያን መራሕቲ እዩ። ወህዝበይ መራሕትኻ ጋገዩኻ፣ ነታ እትኸደላ መገዲ ኸኣ የጥፍእዋ ኣለዉ። መራሕቲ ህዝቢ፣ መራሕቲ እዚ ህዝቢ እዚ መስሓትቲ እዮም። እቶም ብኣታቶም ዝምርሑ እውን ክጠፍኡ እዮም። እግዚኣብሔር ይቕረ ይበለልና። ትንቢት ኢሳያስ ምዕራፍ 3 ቁጽሪ 12፣ ምዕራፍ 9 ቁጽሪ 16። እዚ ኣርእስቲ እዚ ንመንፈሳውያን መራሕቲ ቤተ ክርስቲያን ኮነ ንመራሕቲ ሃገር ዝምልከት እዩ። ከም መንፈሳዊ ትምህርቲ መጠን በቶም መንፈሳውያን መራሕቲ ጀሚርና ብድሕሪኡ ናብ መራሕቲ ሃገር ክንሰግር ኢና እዩ። 5.1 መንፈሳውያን መራሕቲ። ካህናት እግዚኣብሔር ኣበይ ኣሎ ኣይበሉን፣ ሕጊ ዝሓዙ ድማ ኣይፈለጡንን። ጓሶት ጠሎምኒ፣ ነቢያት ብስም በዓል ተነበዩ፣ ደድሕርቶም ዘይጠቕሙ ኸኣ ሰዓቡ። ኤርምያስ ምዕራፍ 2 ቁጽሪ 8። ናይ መሪሕነትን ምርሒትን ኣገዳስነት ኣብ መንፈሳዊ፣ ማሕበራዊ ኮነ ፖለቲካዊ ዓለም ኣዝዩ ጉሉሕ እዩ። መራሕቲ ኣዝዩ ዓብዪ ጽልዋ ስለ ዘለዎም ድማ እግዚኣብሔር ኩሉ ግዜ ንዕኡ ኮነ ንህዝቡ ዝበቕዑ መራሕቲ እናኣተንስአ ይመርሕ። ንህዝቢ እስራኤል ካብ ባርነት ግብፂ ንምውፃእ ንነቢይ ሙሴ ምስ ሓረዮ፣ ኣብ ቤት መንግስትን ኣብ ሕቑፍን ናይቶም ንእስራኤል ዝገፍዑ ፈርዖናውያን ኣዕብዩ፣ ጥበብ ምሕደራ ግብፃውያን ጸጊቡ፣ ብቓሉን ብግብሩን ብርቱዕ ሰብ ከም ዝኸውን ገበሮ። ኣስታት 3 ሚልዮን ህዝቢ ሒዙ ን40 ዓመት ኣብ ምድረ በዳ ክጓዓዝን ከመሓድርን ስለ ዝኾነ ድማ፣ ኣብ በረኻታት ሚድያን ን40 ዓመታት ብጉስነት ኣሰልጠኖ። ሙሴ ኣብ ዝነበረሉ እዋን እስራኤል ናብ ኣምልኾ ጣዖት ኣይከዱን። ኣብተን ዝኸደለን እዋን ድማ ብሙሴን ብኣምላኽን ተቖጥዑ። ሊቀ ካህናት ኣሮን ግና ብዕድመ ኾነ ብመዓርግ ንሙሴ ዝዓብዮ ክንሱ ን40 መዓልታት እኳ ብመንፈሳውነት ክመርሖም ኣይከኣለን። ኣብ ውሽጢ ናይቶም እናኣምለኾም ዝዓበየ ጣዖታት ግብፂ ናፍቖት ግዲ ነይርዎ። ነቲ ህዝቢ ንሙሴ እንታይ ከም ዝረኸቦ ኣይንፈልጥን ኢና እሞ ተንስእ ቀቅድሜና ዝኸዱ ኣማልኽቲ ግበረልና ምስ በልዎ፣ ከም ሊቀ ካህናት መጠንን ኢድ እግዚኣብሔር ከም ዝረኣየን ኣብቲ ተኣምራታውን ኢዱ ከም ዝጸንበረ ሰብ መጠን ኣዝዩ ብቁጥዓ ክቃወሞ እናተገበኦ፣ ወርቆም ኣኪቡ ናይ ጣዖት ምራኽ ሰሪሑ ከምዚ ብምባል ኣብ ልዕሊ ኣምላኽ ክሕደት ፈጸመ። ኣምላኽ ይቕረ ይበለልና። ዎ እስራኤል፣ ካብ ምድሪ ግብፂ ዘደየቡኻ ኣማልኽትኻ እዚኣቶም እዮም። ዘጸኣት 32 ቁጽሪ 4። ሙሴ ወሪዱ ነውሪ ዓቢ ሓውን ነውሪ ህዝቡን ምስ ረኣየ፣ ነቲ ካብ ኢድ እግዚኣብሔር ዝተቐበሎ ጽላት ክሳዕ ዝድርብዮ ተቖጥዐ። ንኣሮን ድማ ኣባስኡ ከምዚ ኢሉ ነገሮ፣ "እዚ ዓቢ ሓጢኣት እዚ ዘምጻእካሉስ እዚ ህዝቢ እዚ እንታይ ገበረካ?" ዘጸኣት 32:21። እቲ ቅዱስ ጽሑፍ ድማ ብዛዕባ መሪሕነት ኣሮን ከምዚ ኢሉ መስከረ። ኣሮን ነቲ ህዝቢ ኣብ ቅድሚ ጸላእቶም ንመረወሪ ስዲ ሓዲግዎም ነበረ። ዘጸኣት 32:25። ካልኣይ ናይ እኩይ መሪሕነት ኣብነት ድማ ሊቀ ካህናት ኤሊ እዩ። ኤሊ ፍርሓት ኣምላኽ ዘይነበሮ፣ ካብ ነቲ ቅዱስ ኣምላኽ ንላዕሊ ነቶም ርኹሳት ደቁ ዘኽብር መራሒ ነበረ። እቲ ህዝቢ ድማ ንኤልን ንደቁን ካብ ምንዓቕ ሓሊፉ ንእግዚኣብሔር ንመስዋዕቱን ክሳዕ ምንዓቕ በጽሐ። እግዚኣብሔር ድማ ንፍልስጥኤማውያን ኣሕሊፉ ብምሃብ ነቲ ህዝቢ ኣጥፍኦን ኣዋረዶን። ታቦት እግዚኣብሔር ድማ ብኢድ ዘይተገዝሩ ኣህዛብ ተማሪኹ ኣብ ቤት ጣዖቶም ተደርበየ። እግዚኣብሔር ይስተረና። ቀዳማይ ሳሙኤል ምዕራፍ 2 ቁጽሪ 11 ክሳብ 36፣ ምዕራፍ 4 ቁጽሪ 5 ክሳብ 22። ሳሙኤል መሪሕነት ምስ ረኸበ ግና እቲ ታሪኽ ተለወጠ። ህዝቢ እስራኤል ካብ ኩሉ ዘመን መሪሕነት ናይ ሳሙኤል ካብ ፍርሓት ኣምላኽ ከይረሓቑ ንኻልኦት ኣምላኽ ከየምለኹ ይነብሩ ነበሩ። ቀዳማይ ሳሙኤል ምዕራፍ 3 ቁጽሪ 19 ክሳብ 21። መራሕቲ እንተዘይጥዖም እቲ ህዝቢ ድማ ኣሰሮም እዩ ዝስዕብ። ህዝቢ ኩሉ ግዜ ንመራሕቱ እዩ ዝመስል። ኣብታ ህያው እናተሰመየ ክንሱ ሙት ኮይኑ ዝመርሓ መራሒ ዝነበራ ቤተ ክርስቲያን ሳርዴስ ሒደት ህያዋን ነበርዋ እምበር እቲ ዝበዝሕ ንመራሒኡ መሲሉ ነበረ። ዘጸኣት 3 ካብ 1 ክሳብ 6። ቅዱስ ጽሑፍ እውን ተማሃራይ ከም መምህሩ ባርያ ከም ጎይትኡ ከም ዝኸውን ነጊሩና እዩ። ማቴዎስ 10:24 ክሳብ 25። መራሕቲ ቤተ ክርስቲያን ዝምረጹሉ ሃዋርያዊ ረቋሒታት ንቤተ ክርስቲያን ዝተዋህበሉ ምኽንያት ከኣ ንሱ እዩ። ቀዳማይ ጢሞቴዎስ ምዕራፍ 3 ካብ 1 ክሳብ 7፣ ቲቶ ምዕራፍ 1 ካብ 5 ክሳብ 9። መራሕቲ ኣርኣያ ኮይኖም ክመርሑ እውን ብተደጋጋሚ ዝተዋህበ ትእዛዝ እዩ። ቀዳማይ ጢሞቴዎስ ምዕራፍ 4 11 16፣ ካልኣይ ጢሞቴዎስ ምዕራፍ 2 1 15 24፣ ሳልሳይ ጢሞቴዎስ ሳልሳይ ምዕራፍ ማለት እዩ፣ ምዕራፍ 10 ቁጽሪ 10፣ ምዕራፍ 3 ቁጽሪ 10 ቁጽሪ 14 15፣ ከምኡውን ተወሳኺ ብዙሕ ጥቕስታት ኣለዎ። እቲ ህዝቢ እውን ኣሰኣሰር ናይቶም ጥዑያት መራሕቲ ክስዕብ ይንገሮ ነበረ። ዕብራውያን 13:7-17፣ ቀዳማይ ተሰሎንቄ ምዕራፍ 5:12-13፣ ፊልጵስዩስ ምዕራፍ 2 ካብ 29 ክሳብ 30፣ ቀዳማይ ቆሮንቶስ 16 ቁጽሪ 15 ክሳብ 18። ስለዚ መራሕቲ ቤተ ክርስቲያን ንርእሶም ብፍርሃት እግዚኣብሔር እናተመላለሱ፣ ፍርሃት እግዚኣብሔር ኣብቲ ዝመርሕዎ ህዝቢ ናይ ምስራጽ ከቢድ ሓላፍነት ኣብ ዝባኖም ኣሎ። ሓላፍነቶም ከም ዝግባእ እንተዘይፈጺሞም፣ ብዕዳ ደም ናይቲ ኩሉ ብሰሮም ዝጠፍአ ህዝቢ ብቐጥታ ተሓተትቲ እዮም። እቶም ሓላፍነቶም ከም ዝግባእ ብምፍጻም ንህዝቦም ናብ ጽድቂ ዝመርሑ ግና፣ እግዚኣብሔር በቲ ንክርስቶስ ዘኽበረሉ ክብሪ ከኽብሮም እዩ። እግዚኣብሔር ምስኦም ይጸንብረና። ኣሜን። ግብረ ሃዋርያት ምዕራፍ 20 ቁጽሪ 26 ክሳብ 28፣ ዳንኤል 12 ቁጽሪ 3፣ ቀዳማይ ጴጥሮስ ምዕራፍ 5 ቁጽሪ 1 ክሳብ 4። ፍርሃት እግዚኣብሔር ዘይብሎም መራሕቲ ክህልዉ ከለዉ ክልተ ዓበይቲ ጸገማት ይኽሰት። ቀዳማይ፣ ስእነት ቃል እግዚኣብሔር። ኤርምያስ ምዕራፍ 23 ካብ 1 ክሳብ 4፣ ሕዝቅኤል 34 ካብ 1 ክሳብ 23፣ ዘካርያስ 11 ካብ 1 ክሳብ 11። ንኣምላኽ ዘይፈርሕ ኣገልጋሊ መጀመርታ ንቓል ኣምላኽ እዩ ዝድርቢ። ምኽንያቱ እቲ ከም ክልተ ዝኣፉ ሰይፊ ዝኾነ ቃል ወርትግ ስለ ዝወቕሶን ዝወግኦን ክዕገሶ ኣይክእልን እዩ። ሽዑ ንሽዑ ዝሰማምዖ ትእዛዛት እናውፅአ ነቲ ህዝቢ ብምህሮ ባህሊ ሰብ ይመርሖ እዩ። ብጌጋ ካብ ምምራሕን እግዚኣብሔር ይዓቅበና። ማቴዎስ ምዕራፍ 15 ካብ 1 ክሳብ 9፣ ቆላስይስ ምዕራፍ 2 ቁጽሪ 8፣ ምዕራፍ ቁጽሪ 20 ክሳብ 23። ዋላ ንሱ ሕልንኡ ኣደንዚዙ ዓይኑ ዓሚቱ ክሰብኽ እንተደለየ ድማ እግዚኣብሔር ነቲ ቃሉ ስለ ዝሓድጎ ናብ ሃተውተውን ጽውጽዋያትን ይኣቱ። ቀዳማይ ጢሞቴዎስ ምዕራፍ 1 ካብ 3 ክሳብ 4፣ ምዕራፍ 4 ካብ 1 ክሳብ 3 ቁጽሪ 16፣ ከምኡ እውን ብዙሕ ተወሰኽቲ ጥቕስታት ኣለዎ። እግዚኣብሔር ደገ ቃሉ ከይከፈተሉን ቃሉ ዘይሃቦን ቃል ዕርቂ ኣብኡ ዘየንበረሉን ሰብ ቃል እግዚኣብሔር ክሰብኽ ኣይክእልን እዩ። ስለዚ እዮም ቅዱሳን ሃዋርያት እግዚኣብሔር ደገ ቃሉ ክኸፍተሎምን ክህቦምን ጸልዩልና እናበሉ ዝምሕጸኑ ዝነበሩ። ቅዱስ ዳዊት ድማ ቃልካ ፍቐደለይ ኣይትሕደገኒ እናበለ ይምሕጸን ነበረ። ቀዳማይ ቆሮንቶስ ምዕራፍ 9 ቁጽሪ 16 ክሳብ 17፣ ካልኣይ ቆሮንቶስ ምዕራፍ 5 ቁጽሪ 19፣ ኤፌሶን 6 ካብ 9 ክሳብ 10፣ ከምኡ እውን ብዙሕ መወሰኽታ ጥቕስታት ኣለዎ። ስለ ቃሉ እግዚኣብሔር ዝተመስገነ ይኹን። ጀሚርና ክንፍጽም ብቓሉ ስለ ዝረዳእና ደጊምና ክብሪ ምስጋና ይብጽሓዮ። ሕጂ ናይ መዝሙር ግዜና እዩ። ንመዝሙር ዝተዳለኹም ኣሕዋት ኣሓት ክቕበለኩም እየ። ሕራይ መኣዛ ቅዱሳን ኢድካ ሓፍ ኣቢልኪ ኣለኺ? ወቢል ኣለኹ ኣቦና፣ ቃለ ህይወት የስምዓልና። ኣሜን ኣሜን። እንኳዕ ሰላም ኣተኹም። ኣሜን። ኣራኸበና ዳግማይ። ኣሜን ኣሜን። ቅዱስ ምስጋና ንመድኃኔ ዓለም ይኹን። በስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ንሓጢኣት ሞይትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዑቱ ክንጸውር፣ ብንስሓ ንጸሪ ልብና ብሓደ ኣብ መርዓት ገንሸል ክህልወና ግደ ትብል መዝሙር እግዚኣብሔር ይደግፈኒ። ኣሜን። ንሓጢኣት ሞይትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዑቱ ክንጸውር፣ ብንስሓ ነጽሪ ልብና ብሓደ፣ ኣብቲ መርዓት ገንሸል ክህልወና ግደ። ንሓጢኣት ሞይትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዕቱ ክንጸውር፣ ብንስሓ ነጽሪ ልብና ብሓደ፣ ኣብ መርዓ እቲ ገንሸል ክህልወና ግደ። ብዘይካ ሃይማኖት፣ ብዘይ ሰናይ ግብሪ፣ ብዘይካ ትሕትና፣ ብዘይ ፍጹም ፍቕሪ፣ ብዘይካ ንስሓ፣ ብዘይ ንጹህ ልቢ፣ ዋላ እንተ ዓበና እንተ ኸበርና ኣብ ህዝቢ፣ ድኻም እዩ ትርፉ ኣይርከቦን ዓስቢ። ንሓጢኣት ሞይትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዕቱ ክንጸውር፣ ብንስሓ ነጽሪ ልብና ብሓደ፣ ኣብ መርዓ እቲ ገንሸል ክህልወና ግደ። እምኒ ብልዕሊ እምኒ ዘይተርፈሉ እዋን፣ ህዝቢ ብልዕሊ ህዝቢ ብፍጹም ዝጭክን፣ ሓሰውቲ በዚሖም ኣቤት ክፉእ ዘመን፣ ኣሕሊፎም ዝህቡ ንመከራ ንሞት፣ ንነሳሕ ዳወ ነብስና ንመልከት። ንሓጢኣት ሞይትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዕቱ ክንጸውር፣ ብንስሓ ነጽሪ ልብና ብሓደ፣ ኣብ መርዓ እቲ ገንሸል ክህልወና ግደ። ከምቲ ቃሉ ዝብሎ ንስሓ እተዉ፣ ኣፍ ደገ ልብኹም ንኣምላኽ ኣርሕዉ። ካብ ዓመጻ ተንኮል ብምልኣት ርሒቕና፣ ናይ ካልኦት ሓጢኣት ምጽብጻብ ሓዲግና፣ ንስሓ መስትያት እዩ ንርእየሉ ገጽና። ንስሓ መስትያት እዩ ንርእየሉ ገጽና። ሓጢኣት ሞይትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዕቱ ክንጸውር፣ ብንስሓ ነጽሪ ልብና ሓደ፣ ኣብቲ መርዓት ገንሸል ክህልወና ግደ። ንሓጢኣት ሞይትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዕቱ ክንጸውር፣ ብንስሓ ነጽሪ ልብና ብሓደ፣ ኣብ መርዓ እቲ ገንሸል ክህልወና ግደ። ክብሪ ንመድሃኔ ዓለም ይኹን። የቐንየለይ ኣቦና። ኣሜን፣ ኣሜን። ቃለ ህይወት የስምዓልና፣ ዝማሬ መላእኽቲ የስምዓልና። መኣዛ ቅዱሳን ሓብትና፣ ኩሉ ግዜ ከተዘምርሉን ከተመስግንሉን የንብርኪ እግዚኣብሔር። ንሓጢኣት ሞይትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዕቱ ክንጸውር፣ ብንስሓ ነጽሪ ልብና በብሓደ፣ ኣብ መርዓት ገንሸል ክህልወና ግደ። ካብቲ ብዙሕ ብሓጺር ካብቲ ሓብትና ክትዝምሮ ዝጸንሐት እዩ። ደጋጊምና ወንጌላዊ መልእኽቲ፣ ትምህርታዊ መልእኽቲ፣ መጠንቀቕታዊ መልእኽቲ ዝኾነ ካብ ቃል ኣምላኽ እዩ። ንሓጢኣት ሞይትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዑቱ ክንጸውር፣ ብንስሓ ነጽሪ ልብና በብሓደ፣ ኣብ መርዓት ገንሸል ክህልወና ግደ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ብቓል እግዚኣብሔር መሰረት ኩሉ ግዜ ንዝምሮ መዝሙር መሰረቱ ቃል እግዚኣብሔር እዩ፣ ከምቲ ኩሉ ግዜ ንሪኦ። ስለዚ ኣብ ኣርባዕተ ከፊልና ክንሪኤን ምርኣዩ ክጥዕመና ምእንቲ፣ እዚ ኣብ ኣርባዕተ ከፊልና ንሪኦ ከዓ እንታይ እዩ? ምስቲ ቃል እግዚኣብሔር ምስትንታቱ ንኽጥዕመና ማለት እዩ። ቁፅሪ 1፣ ንሓጢኣት ሞይትና ንፅድቂ ክንነብር ዝብል ሓሳብ ካብ ቃል እግዚኣብሔር። እዚ መዝሙር እዚ ምንጩ ቃል እግዚኣብሔር እዩ። ቃል እግዚኣብሔር ምዃኑ ከዓ ኣብዚ ጉባኤና ብሓንሳብ ኮይንና ክንሪኦ ኢና፣ ክነረጋግፆ ኢና። ኣብ መወዳእታ ከምቲ ኩሉ ግዜ ንምሃሮ፣ እዚ መዝሙር እዚ ንዓይ እንታይ እዩ? ብግለይ እዚ መዝሙር እዚ እንታይ እንታይ እዩ? እዚ ሎሚ ካብዚ መዝሙር እዚ እንታይ ይረብሕ? ካብዚ መዝሙር እዚ እንታይ ይመሃር? ካብዚ መዝሙር እዚ መግናሕትን ተግሳፅን ተቐቢለስ እንታይ መገደይ የዕሪ ዝብል ምስ ህይወትና ኣተሓሒዝና ክንሪኦ ኢና። ንሓጢኣት ሞይትና ንፅድቂ ክንነብር። ሕራይ። መዝሙርና ካብ ቃል እግዚኣብሔር እዩ። ኣቦይ መርጌታ፣ ሳሚ ኣለኹ። ሕራይ፣ ሳሙኤል ሓውና። ያ፣ ዝማሬ መላእክቲ የስማዓልና መኣዛ ቅዱሳን ሓፍትና። ኣብ ሮሜ ምዕራፍ 6፣ እወ። 6ን 7ን፣ ኤጌን እውን 11። እሺ። እቲ ዝሞተ ካብ ሓጢኣት ሓራ ወፂኡ እዩ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብነትና ምስኡ ከም ዝተሰቕለ ፈሊጥና ኣሎና ኢሉ። ኣብታ 11 ከዓ፣ ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ ኢየሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ቃለ ህይወት የስምዓልና። ሮሜ ምዕራፍ 6 ቁፅሪ 6ን 7ን and 11 ከዓ። 6ን 7ን 11። ብጣዕሚ ፅቡቕ። እቲ ዝሞተ ካብ ሓጢኣት ሓራ ወፂኡ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ ነቲ ኣረጊት ሰብና ምስኡ ከም ዝተሰቕለ ፈሊጥና ኣሎና። ምክንያቱ ንሓጥና ሞትና ንፅድቂ ምእንቲ ክንነብር ዕላማ ህይወት ዝሃበና። ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ ኢየሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ብጣዕሚ ቃለ ህይወት የስምዓልና ሳማ ሓውና። ብጣዕሚ ግሩም ዝኾነ ቃል እዩ። ሕራይ ካልኦት? ካልኦት? ናይታ መዝሙር ኣርእስቲ እውን ኣቦና ቀዳማይ ጴጥሮስ ምዕራፍ 2 ቁፅሪ 24። ቀዳማይ ጴጥሮስ ምዕራፍ 2 ምዕራፍ 2 ቁፅሪ 24። ቁፅሪ 24። እግዚኣብሔር ይደግፍኩም ኣቦና። ተንበቡልና ዶ ኣቦና? ሕራይ፣ ንሓጢኣት ሞትናስ ንፅድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና ኣብ ስጋኡ ኣብ ዕንጨይቲ ጸሮ ብቁስሊ ኢኹም ዝሓወኹም። ብሓቂ፣ ብሓቂ እግዚኣብሔር መስገን። ከምዛ ኣለወ፣ ከምዛ ዘላታ እታ ኣርእስትና፣ ከም ዝቦና ዝጠቐሱልና፣ ንሓጢኣት ሜትናስ ንጽድቂ ምእንቲ ክንነብር፣ ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጸይቲ ጸሮ ብቁስሊ ኢኹም ዝሓመኹም። ከም ተባረራ በጊዕኹም ነይርኩም ኢኹም እሞ፣ ሕጂ ግና ናብቲ ጓሳኹምን ሓላው ነብሳትኩምን ተመሊስኩም ኣለኹም። ክብሪ ንዝኽሪ ስሙ ይኹን። ሕራይ፣ ብጣዕሚ ጽቡቕ ኣቦና። ሕራይ ካልኦት? እዚ መዝሙር እዚ ምስ ቃል እግዚኣብሔር፣ ነቲ ቀሊል ሸኽሚ ኣርዕቱ ክንጸውር፣ ነቲ ቀሊል ሸኽሚ ኣርዕቱ ክንጸውር። ነቲ ኣቦና ቀሊል ሶሪ። ናብታ ካልኣይ፣ ኣቤት። ህይወት ኣብታ ቀዳመይቲ ኣላትኒ። ሕራይ፣ ሕራይ። ኣቲን ኣብ እንታሽ ከምኣ ኮይና ተሰሚዓትኒ፣ ምናልባት ተጋግየ ክኸውን ይኽእል እየ። ኣብ ገላትያን ምዕራፍ 1፣ 4፣ 3ን 4ን ብሓንሳብ እያ። ካብ እግዚኣብሔር ኣቦና፣ ካብቲ ከም ፍቓድ ኣቦና ኣምላኽ፣ ካብዚ ሕጂ ዘላ እክይቲ ዓለም ምእንቲ ከድሕነና ኢሉ፣ ብሰሪ ሓጢኣትና ነብሱ ዘበለ ጎይታና ኢየሱስ ክርስቶስ ጸጋን ሰላምን የውርደልኩም። ንዕኡ ካብ ዘለኣለም ንዘለኣለም ክብሪ ይኹን። ኣሜን። ኣሜን፣ ኣሜን፣ ኣሜን። እግዚኣብሔር ይመስገን። እታ ዋና መልእኽቲ ናይዚ መልእኽቲ እዚ እንታይ እዩ? እግዚኣብሔር ኣቦና ከምቲ ካብ ፍቓድ ኣቦና ኣምላኽ ካብዛ ሕጂ ዘላ እኪት ዓለም ምእንቲ ከድሕነና ኢሉ ብሰሪ ሓጢኣትና ነብሱ ዝሃበ ጎይታና ኢየሱስ ክርስቶስ ጸጋን ሰላምን። ካብዛ እኪት ዓለም ምእንቲ ከድሕነና ኢሉ ብሰሪ ሓጢኣትና ነብሱ ዝሃበ ጎይታና። እዚ ዝኾነ ከዓ ንሓጢኣት ሞይትና ንጽድቂ ምእንቲ ክንነብር እዩ። ቃለ ህይወት የስምዓልና ህይወት ሓብትና። ሕራይ እታ ካልኣይቲ፣ ነቲ ቀሊል ሸኽሚ ኣርዑቱ ክንጸውር። ነቲ ቀሊል ሸኽሚ ኣርዑቱ ክንጸውር። ነቲ ቀሊል ሸኽሚ ኣርዑቱ ክንጸውር። ኣነ ክሳብ ድመጽእ ኣቦና ማቴዎስ፣ ሕራይ ኣቦና፣ ብጣዕሚ ጽቡቕ። ማቴዎስ 11፣ 28 ክሳብ 30። ብጣዕሚ ጽቡቕ ኣቦና። ኣንብብዎ ኣቦና። ኣቱም ኩልኹም እትጽዕሩን ጾር ዝኸበደኩምን፣ ኣነ ከዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኩስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጹሩ፣ ካባይ እውን ተምሃሩ፣ ነፍስኹም ከዓ ዕረፍቲ ክትረኽቡ ኢኹም። ብጣዕሚ ጽቡቕ፣ ብጣዕሚ ጽቡቕ። ስለዚ ባዕሉ መለኮታዊ ቃል ኣርዑተይ ፈኩስ እዩ፣ ጾረይ ከዓ ቀሊል እዩ እንድሕር ኢሉ፣ ብትኽክል እንድሕር ተረዲእናዮ፣ ብትኽክል ተስዒብናዮ፣ ጾሩ ቀሊል እዩ። ሕደጉ እሞ ክሕደገልኩም፣ ኣፍቅሩ እሞ ከፍቅረኩም፣ ተመለሱ እሞ ክምለሰኩም፣ ተነስሑ እሞ ክሓድገልኩም። ብኩሉ እቲ ቃል እንድሕር ርኢናዮ፣ ኣዝዩ ኣዝዩ ቀሊል እዩ ማለት እዩ። ሕራይ ካልኦት? ካልኦት? ዮሃንስ እውን ኣብ መልእኽቱ ትእዛዛቱ እውን ከቢድ ኣይኮነን ኢሉ ገሊጽዎ ኣሎ። ሕራይ ናብታ ሳልሰይቲ ክንሓልፍ ኢና። ብንስሓ ነጽሪ ልብና በብሓደ። እዚኣ እታ ቀንዲ መልእኽቲ ማለት እዩ። እታ ቀንዲ መልእኽቲ ቁጽሪ 3 እያ። ንምንታይ ዕላማ ኢና ነብስና ክነጽሪ ዘድልየና ዘሎ ከዓ ቁጽሪ 4 እያ ማለት እዩ። ቁጽሪ 3 ምናልባት ደንጊኹም ዝኣተኹም፣ ብንስሓ ነጽሪ ልብና በብሓደ፣ ብሓደ፣ ብንስሓ ነጽሪ ልብና ብሓደ እያ ትብል። ኣለና ዶ ብሓደ? ኣለና። ሕራይ። ልብና፣ ብንስሓ ነጽሪ ልብና በብሓደ። እዚኣ እታ ክፉት ኣፍ ደገ፣ ንኹሉ ዝምልከት ኣፍ ደገ። ኣቤት። ኣነ ኣላትኒ ኣቦና፣ ህይወት እየ። ሕራይ። ኣቲኒ ከም ናብኣ ትኸይድ ኮይና ተሰሚዓትኒ። ሕዝቅኤል ምዕራፍ 36፣ 24 ስጋዕ 30። ነዋሕ እያ መስለኒ፣ ስጋዕ 36 እያ ትብለኒ ዘላ። ሕዝቅኤል፣ ዮሃና ድያ? ሕዝቅኤል ምዕራፍ 36፣ ምዕራፍ 36፣ 25፣ 27። 25፣ 27። ኣንብብያ ደሓን ኣይትነውሓናን እያ። እወ፣ ሰለስተ እየን፣ እወ፣ 25 ስጋዕ 27። ጽሩይ ማይ፣ I'm sorry። ጽሩይ ማይ ከነጸገልኩም እየ እሞ ክትጸርዩ ኢኹም። ካብ ኩሉ ርስሓትኩም እውን፣ ካብ ኩሉ ሓጢኣትኩም እውን ክትጸርዩ ኢኹም። ከጽርየኩም እየ። ሓድሽ ልቢ ድማ ክህበኩም፣ ሓድሽ መንፈስ ከኣ ከድሕነልኩም፣ ናይ እምኒ ልቢ ከኣ ሰጋሕኩም፣ ናይ እምኒ ልቢ ከኣ ሰጋኹም ክወፅእ፣ ናይ ስጋ ልቢ እውን ክህበኩም እየ። ንመንፈሰይ ኣብ ውሽጥኹም ክሓድሮ፣ ብትእዛዝ ከመላልሰኩም፣ ፍርደይ ከሓልወኩምን ክገብረልኩምን እየ። ኣሜን። ለህይወት የስምዓልና። ብጣዕሚ ጽቡቕ። ጽሩይ ማይ ክነጽገልኩም፣ ናይ እምኒ ልቢ፣ ተሪር ልቢ ካባኹም ኣውፅኤ፣ ናይ ስጋ ዝሰምዕ ዝእዘዝ ቃል ልቢ ክህበኩም እየ ዝብል ተስፋ ትንቢት ዝነበረ ወንጌል ከዓ መንግስተ ሰማያት ቀሪባ ኣላ እሞ ተነስሑ እናበለት እያ መፅያ። ቃለ ህይወት የስምዓልና። ህይወት ሓብትና ኣብ ዕብራውያን ምዕራፍ 10 ቁፅሪ 22 ልብና ካብ ክፉእ ሕሊና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ሙሉእ ብተረዳእናዮ እምነት ብቕኑዕ ልቢ ንቕረብ ይብል። ሓንቲ ተሪፋትና ኣላ፣ ኣብ መርዓ እቲ ገንሸል ክህልወና ግደ ትብል። ኣቦና እዚኣ ሕጂ ዝበልኩማ ክፅሕፋ ደልየስ ቀልጢፍኩምኒ። ዕብራውያን እንታይ? ይቕሬታ፣ ዕብራውያን ምዕራፍ 10 ኦኬ። ቁፅሪ 22 ልብና ካብ ክፉእ ሕሊና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ሙሉእ ብተረዳእናዮ እምነት ብቕኑዕ ልቢ ናብ እግዚኣብሔር ንቕረብ። ኣሜን። Thank you። ተረዲኣ። ሕራይ፣ ሕራይ። መወዳእታ ኣብ መርዓት ገንሸል ክህልወና ግደ ኣትብል። ኣብ መርዓት ገንሸል ክህልወና ግደ። ኣብ መርዓት ገንሸል ክህልወና ግደ። ሕራይ። ኣብ መርዓት ገንሸል ክህልወና ግደ። ሕራይ። እሞ ኣነ ዶ ክብላ ኣቦና ሓንቲ? ዋላስ ካልእ? ሕራይ፣ ሕራይ ህይወት ሓብተይ። ንክትሕግዙኒ ኢኹም፣ I'm not sure on this one። ኦኬ፣ ኦኬ። ክንተሓጋገዝ ኣለና። እወ። ፊልጵስ ቁፅሪ ምዕራፍ 3፣ እወ። ቁፅሪ 20። ንሕና ግና ሃገርና ኣብ ሰማያት እያ፣ ካብኡ እውን መድሓኒ ንሱ ጎይታና ኢየሱስ ክርስቶስ እዩ ንፅባሕ ኣሎና። እወ። እታ 21 ከንብባ ኣብኣ ከለኹ፣ ንሱ በቲ ሕራይ። ኩሉ መልኣክ ክመልከልኩም ከኣሎ ሓይሊ ነቲ ክቡር ስግኡ ምእንቲ ክመስል ነዚ ናይ ውርደት ስጋና ክልውጦ እዩ። ኣነ እንታይ እየ ወቢልያ እታ ዝበልኩማስ ኣብ ሰማያት ከምኣ ኮይና ተሰሚዓትኒ፣ ኣለና ቦታ፣ ኣለና ስፍራ ኢለ እየ ጽቡቕ ኣሎ። ክሰምዕ እየ። ብጣዕሚ፣ ብጣዕሚ ጽቡቕ ኣሎ። ብጣዕሚ ጽቡቕ ኣሎ ህይወት ሓብትና። Thank you ኣቦና። ምክንያቱ እቲ መርዓት ገንሸል ንብሎ ዘለና ሲ እወ። ሃገርና ኣብ ሰማያት እዩ። እሱ ከዓ መፂኡ ነዚ ናይ ውርደት ሰብነትና ለዊጡ ነቲ ክቡር ስግኡ ከምስሎ ክልውጦ እዩ ዝብል። እዚ እቲ መርዓት ገንሸል፣ እዚ እቲ ዘለኣለማዊ ሓጎስ ማለት እዩ። ኦኬ። ኣብ ራእይ ዮሃንስ ምዕራፍ 19 ቁፅሪ 9 እንታይ ኢሉ ዘሎ? ንሱ ኸኣ እቶም ናብ ድራር መርዓት ገንሸል እተዓደሙ ብፁዓን እዮም ጸሓፍ በለኒ። ንሱ እውን እዚ እቲ ናይ ሓቂ ቃል ኣምላኽ እዩ። ናብ መርዓት ገንሸል ዝተዓደሙ ብፁዓን እዮም እዩ። ዝተዓደሙ ጥራይ ዘይኮነ ተዓዲሞም ከዓ ነቲ ዕድመ ኣኽቢሮም ብቑዓት ዝኾኑ። ምኽንያቱ እቲ መርዓት ገንሸል ምስ ተዓደመ ኣብ ማቴዎስ 22 ድሕሪ ርኢናዮ ብዙሓት ካብቶም ዝተዓደሙ ሸለል ኢሎም ከም ዝኸዱ፣ እቲ ዝኸፍአ ነገር ከዓ ክዳን መርዓ ከይተኸድነ እውን ኣብቲ መርዓ ከም ዝኣተወ፣ ስለዚ ስለምንታይ ክዳን መርዓ ከይተኸደንካ ናብዚ ኣቲኻ ኢሉ ከም ዝሓተቶ እውን ብሰፊሕ ተጻሒፉ ኣሎ። ማቴዎስ 22 ነቲ መርዓ ገንሸል እቲ ዕድመ ከመይ ከም ዝነበረ ክነግረና ከሎ ካብ 11 ጀሚሩ ከዓ ክሳብ 14 እቲ ውሳኔ፣ ጽዋዓት ብዙሓት ሕሩያት ግና ውሑዳት እዮም ከም ዝበሎ ማለት። ስለ ቃላቱ እግዚኣብሔር ዝተመስገነ ይኹን። ኣነ ከዓ ንእሽተይ ረኺበ ኣለኹ፣ ምናልባት ኣቦና። ሕራይ፣ ሕራይ፣ ቀጽሊ መኣዛ ቅዱስ። ሕራይ። ዘጸኣት 12:4፣ እቶም ስድራ ቤት ንሓደ ገንሸል ዝውሕድ እንተኾኑ፣ ንሱን እቲ ንቤቱ ዝቐርብ ጎረቤቱን ብቐጽሪ ነፍሳት ሓደ ይውሰድ። ነፍሲ ወከፍ ከም ዝበልዕ መጠን ኣብቲ ገንሸል ቁጸሩ። ብጣዕሚ ጽቡቕ። እዚ ብደም እቲ ገንሸል ካብ ብኹራት ዝደሓንሉ ደቂ እስራኤል ካብ መቕዘፍቲ ስጋ፣ ንሕና ከዓ ካብ መቕዘፍቲ ነፍሲ ካብ ዘለኣለማዊ ብደም እቲ ገንሸል ኢና እሞ፣ ስለዚ ኣብ መርዓ እቲ ገንሸል ንኽህልወና ግደ ዝብል እቲ ካብ ነዊሕ ብሓጺር እቲ መዝሙርና ንሓጢኣት ሞትና ንጽድቂ ክንነብር፣ ነቲ ቀሊል ሸኽሚ ኣርዑቱ ክንጸውር፣ ብንስሓ ነጽሪ ልብና ብሓደ ኣብ መርዓ እቲ ገንሸል ክህልወና ግደ። ኣብቲ መርዓ ገንሸል ብሕብረት ክንዝምረሉን ከነመስግኖን እግዚኣብሔር ይደግፈና። ኣሜን። ሕራይ ሎሚ ከም ፍቓድ እግዚኣብሔር፣ ኣብ 11.15 እዚ ርእስቲ እዚ እንታይ እዩ ዝብል? ዕንቅፋት ፍርሃት እግዚኣብሔር። ንእግዚኣብሔር ከይንፈርሖ፣ ዕንቅፋት ዝኾነና ወይ ዝሕንኩለና፣ ዝዓግተና እንታይ እዩ ዝብል ኣብ ዝሓለፈ ግዜና ብሓጥኣን ምቕናእ፣ ትዕቢት ልቢ ዝብል ርኢና። ሎሚ ከም ፍቓድ እግዚኣብሔር ዝረኣናዮ ከዓ ግብዝነት፣ ፍልጠት ኣልቦነት፣ እኩያን መራሕቲ፣ መንፈሳውያን መራሕቲ፣ ኩሉ ነዚአን ኢና ርኢና እሞ ካብዚ ናይ ሎም መዓንቲ እዚ ስተንቲነ፣ እዚ ተረዲኤ ንብሎ እንተ ደኣ ኣሎ፣ ነቲ ግዜና፣ ሕጂ እቲ ግዜ ናይ ጉባኤ እዩ። ኣቦና ሙሉጌታ፣ ኣነ እሞ መኣዛ ንእሽተይ ክብል ካብታ ዝመሃርኩምና ቃለ ህይወት የስምዓልና። ኣሜን። ኣሜን። እወ፣ ኣነ ከዓ ካብታ ኩላ ዝመሃርኩምና ሓንቲ ሒዘ፣ እንታይ ኢልኩምሲ፣ ምውህሃድ፣ ውህደት፣ ምውህሃድ ኣብ ህይወትካ፣ ኣብ ውህደት ኣተኪረ ማለት እዩ። ሕጂ እቲ ቃል ኣምላኽ ኣብ ውሽጥኻ ውህደት እንተደይ ገይሩሲ፣ ናይ ዝሰማዕካ ጥራይ ኣይኮነ፣ እንታይ ደኣ ምስ ነፍስና፣ ምስ ውሽጥና ቃሉ ክወሃሃድ ከሎ፣ እቲ ውህደት ከዓ፣ እቲ ቀንዲ መሰረት ናይቲ ቃል ኣምላኽ ምዃኑ። ምኽንያቱ ውህደት ናይ ካልእ እንተለካ ኣብ ክልተ ዓይነት ይኽፈል ማለት እዩ። ውህደት ናይ ዝተፈላለየ ክህልወካ ክእል እዩ፣ ግን ዘይጠቕመካ። ውህደት ቃል ኣምላኽ ግን ኣብ ውሽጥኻ ክወሃሃድ ከሎሲ፣ እቲ ሕብረት ናይ ቃል ኣምላኽ ኣብ ውሽጥኻ ይሰርሕ እሞ ምስ ሰርሐ ከዓ ከተተግብሮ ትኽእል ማለት እዩ። ሕጂ ኣብ ውሽጥኻ ውህደት እንተ ደኣ ደይብልካ ኮይኑ፣ እቲ ቃል ኣምላኽሲ ከም ዘይሰርሕ ኣባኻ ማለት እዩ። ሕጂ ቀንዲ ዘድልየና ኣብ ህይወትና እቲ ቃል ኣምላኽ ሰሚዕና ክንወሃሃዶ፣ ተወሃሂዱ ምሳና ከዓ ክንነብረሉ፣ ኣብ ውሽጥና እቲ ውህደትሲ ኣብ ውሽጥና ኮይኑስ ክሰርሕ ከም ዘለዎ፣ ኣተረዲኣትኒ። ብጣዕሚ ጽቡቕ፣ ብጣዕሚ ጽቡቕ። መኣዛ ቅዱሳን ሓብትና ኣብ ዕብራውያን ምዕራፍ 4 ቁጽሪ 2 እንታይ እዩ ዝብል? ንዓና እውን ከምቲ ንዓታቶም ብስራት ተነጊሩልና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ስለዚ ምስ ህይወትና እንተዘይሓቢሩ ክንነብረሉ እንድሕር ዘይክኢልና፣ 30 ዓመት ሰቢኸ፣ 20 ዓመት ኣገልጊለ፣ 20 ዓመት ቀዲሸ ኢልና ንኣምላኽ ከነዕሽዋ ኣይንኽእልን ኢና። ምኽንያቱ ኣብዚ ናይ ሎሚ ዝተምሃርናዮ ትምህርቲ ብዛዕባ ግብዝና ባህሪ፣ ብስምካ ተኣምራት ጌርና፣ ብስምካ ኣጋንንቲ ውፂና፣ ብስምካ ወንጌል ሰቢኽና ንስኻ ክብልዎ ከለዉ፣ ጎይታ ግን ሓንቲ ቃል ይመሊስሎም፣ ኣንቱም ገበርቲ ዓመፃ ካባይ ረሓቑ እዩ። ስለዚ ነፍሲ ወከፍ ቃል ኣምላኽ ኣብ ዝሰማዕናዮ፣ ኣብ ዘንበብናዮ፣ ኣብ ዘስተንተናዮ፣ እዚ ቃል እዚ ሎማዓንቲ ንዓይ እንታይ እዩ? እዚ ቃል እዚ ንዓይ ሎሚ ትምህርቲ ድዩ ይምሃረሉ ዘለኹ? ተግሳጽ ድዩ ተስፋ ድዩ ተስፋ ዶ ገብረሉ ኣለኹ? ምምላስ ድዩ ይምለሰሉ ዘለኹ? መጽንዒ ድዩ ይጸንዓሉ ዘለኹ? ኣብ ነፍሲ ወከፍ ቃል እግዚኣብሔር ነነንብበሉ፣ ቃል እግዚኣብሔር ነስተንትነሉ፣ ቃል እግዚኣብሔር ንምህረሉ፣ ቃል እግዚኣብሔር ነገልግለሉ፣ ምስ ህይወትና እንተዘየተሓሒዝናዮ ታሪኽ፣ ታራ ታሪኽ ኮይኑ እዩ ዝተርፍ ማለት እዩ። ስለዚ እግዚኣብሔር ምግላጹ የብዝሓልኪ መኣዛ ቅዱሳን ሓብትና። ስለዚ ኸዓ ኩሉ ግዜ ኣብዚ ጉባኤና ካብዚ ቃል እዚ እንታይ ተማሂርካ፣ ካብዚ ቃል እዚ እንታይ ተማሂርና፣ ካብዚ ቃል እዚ እንታይ ኣስተንቲንና፣ እዚ ቃል እዚ ምስ ህይወትና ከመይ ርኢናዮ፣ እዚ ቃል እዚ ምስ ህይወትና ከመይ ረኺብናዮ? በቃ ኣቱም ሰባት ከም ዝግበሩ፣ ኣቱም ሰባት ከም ዝግበሩ ኢልካ ጥራይ ክትእዝዝ ቀሊል ነገር እዩ። ካብዞም ኩሎም ነቢያት፣ ሰለስተ ነቢያት፣ ነህምያ፣ ዳንኤል፣ እዝራ ክጽልዩ ከለዉ እንታይ እዮም ዝብሉ? ኣነን ህዝበይን በዲልናካ ኢና፣ ኣነን መራሕተይን በዲልናካ ኢና፣ ኣነን ካህናትን በዲልናካ ኢና፣ ኣነን ነቢያትን ነብሶም ኣብኡ እንዳእተዉ ማለት እዩ። እግዚኣብሔር ከዓ ሞገስ ሂብዎም፣ ተማሪኾም ወሪዶም ብእምነት ተመሊሾም ሃኒጾም ገና ካብ ምርኮ ካይወረዱ ከለዉ እሙናት ኮይኖም ነህምያ ነቲ ቀጽሪ ኢየሩሳሌም ምስ ሰርሖ ብቃሉ ብቲ ዝበሎ ግዜ እዩ ንባቢሎን ወሪዱ መጽእ ኣለኹ ኢሉ ተኣሽሙ፣ ብሞገስ ተመሊሱ ማለት እዩ። ቃለ ህይወት የስምዓልና መኣዛ ቅዱሳን ሓብትና። ሕራይ ካልኦት ካብዚ ናይ ሎሚ እንታይ ኣስተንቲንና? ወይ ካብዚ ናይ ሎሚ ዘይተረዳእና ነገር ተደኣ ሃልዩ ክበርሃልና፣ ዝያዳ ክበርሃልና ንደልዮ ነገር? ምናልባት፣ ደንጊኹም ዝኣተኹም እንተለኹም 11 ነጥቢ፣ 15.3ን 4ን 5ን፣ 5.1ን ኢና ርኢና። ንሳተን ከዓ ግቡዝነት ዝብል ማለት እዩ። እቲ ቀንዲ ኣርእስትና ዕንቅፋት ፍርሃት ኣምላኽ፣ ንኣምላኽ ከይንፈርሖ፣ ኣብ ፍርሃት ኣምላኽ ኣብ ልብና ከይንነብር፣ ብፍርሃት ኣምላኽ ከይንመላለስ ዝዕንቅፈና ነገር ሓደ ካብቲ ሎሚ ዝጀመርናዮ ግቡዝነት እዩ። ንፍርሃት ብደገና ፍርሃት ኣምላኽ ንምህር፣ ብደገና ፍርሃት ኣምላኽ ከም ዘለና ንመስል፣ ብውሽጥና ግን ንኣምላኽ ንደፍር እዩ። ኣብ ውሽጥና ግን ክሕደት ኣምላኽ ዘለና ኮይንና ንርከብ እዩ። እቲ ካልኣይ ፍልጠት ኣልቦነት እዩ። ንኣምላኽ ንፈልጦ ኢና፣ ቃል እግዚኣብሔር ንፈልጥ ኢና፣ ሕግጋቱ እንዳፈለጥና ኢና እንዳበልና ከለና እቲ ቃል እንተዘይተዋሂዱ ምሳና ግን እንታይ እንዳኾነ ይኸይድ? እዚ ፍልጠት ኣልቦነት ከዓ ካብ ንኣምላኽ ከይንፈርህ ይዕንቅፈና ኢሉ። እቲ ሓሙሻይ ዝረኣናዮ፣ እኩያን መራሕቲ ተጋግዮም ዘጋግዩ ጎይታ የሱስ ክርስቶስ ዕውራት መራሕቲ ዕውራት እዮም። ዕውር ንዕውር ተመርሖ ከዓ ክልቲኦም ተተሓሒዞም ኣብ ጉድጓድ እዮም ዝወድቁ እዩ። ስለዚ እቲ ዝመርሓና ካብ ቃል እግዚኣብሔር ወጻኢ፣ ካብ ሕጊ እግዚኣብሔር ወጻኢ፣ ካብቲ ቅድስና ወጻኢ ክምራሕ ክኸይድ ተዳሪናዮ ወይ ክመርሓና እንተ ደኣ ፈቲኑ፣ ኖ፣ ቃል እግዚኣብሔር ከምኡ ኣይብልን እዩ። ሕጊ እግዚኣብሔር ከምኡ ኣይብልን እዩ። ሕጊ ቅድስት ቤተ ክርስቲያን፣ ቀኖና ቤተ ክርስቲያን ከምኡ ኣይብልን እዩ ክንብል ምእንቲ እዩ ጎይታ የሱስ ክርስቶስ ዕውር ንዕውር ተመርሖ ክልቲኦም ኣብ ጉድጓድ ይወድቁ እዩ። ስለዚ ዕውር ምዃኑ እንዳፈለጥካ፣ ዓይኒ ከም ዘይብሉ እንዳረኣኻ፣ ኣብ ሕጊ እግዚኣብሔር ዘየሎ እንዳረኣኻ፣ ደድሕሪኡ እንድሕር ስዒብካ ንሱ ይኮነን እቲ ተሓታቲ ማለት እዩ። እዚኦም እዮም ነይሮም ኣርእስትና። ምናልባት ኣብ ዝነበረና ግዜ እዚ ስተንቲነ ንብለሉ ወይ ከዓ እዚ ኣይተረዳእንን ንብሎ እንተልዩ ክንጥቀመሉ ግዜ ኣለና፣ ነቲ ግዜና ንጠቐመሉ። ራይ መምህር ሳራ። ሚት ኢኽን ዘለኽን መምህር ሳራ። ኦኬ፣ መምህር ሳራ። ኣነ ራቢ መርጌታ ሶሪ። ኣነ እሺ። ድማ ብዛዕባ ፍልጠት ኣልቦነት፣ እንታይ ተማሂረ፣ ውበት ንኩላህና ብትምህርቲ ከም ተዋህቦ ሱቕ ኢሉ ዝወሃብ ከይኮነስ፣ ተማሂርና ብምርጫና ድማ ክንፈልጥን ክንፅዕርን ከለና ሲ ንኩሉ ሰብ ድማ ዝተዋህበ ምዃኑ፣ ኩሉ ሻዕ ኣምላኽ ንኩሉ ነገር ሲ ንፍሉይ ሰብ ጥራይ ከም ዘይህቦ፣ ንኩላህና ሲ እቲ ብልብና ተቐቢልና ምምፃእን ምፃርን እዩ ዝተርፍ ዘሎ። ብኣጋና ወገን ዝግበር ነገር እንተ ዘይጎዲሉ ኣምላኽ ሲ ንኩሉ ፍጡሩ፣ ንኩሉ ነገር ሲ ማዕረ ዝሃበና ምዃኑ ተማሂረና። ብጣዕሚ ጽቡቕ፣ ብጣዕሚ ጽቡቕ። እዚ ምስ ነብስና ከነተሓሕዞ እንድሕር ኮይንና፣ ወንጌል ሉቃስ ምዕራፍ 9:51 56፣ እቲኦም ምሩያት ሃዋርያቱ ኣብ ዝነበሩሉ ግዜ እዩ ማለት እዩ እሞ፣ ግቡዛት ሰባት ያዕቆብን ዮሃንስን ደሮ ዕርገቱ እዩ ማለት እዩ። ኩሉ ነገር ተማሂሮም፣ ትንሳኤኡ ሪኦም፣ እትዮም ዝረስዑ እዮም። ትንሳኤኡ ሪኦም፣ ነዚ ኩሉ ዝገበሩ ዮሃንስን ያዕቆብን እንታይ ኢልዎም ጎይታ የሱስ ክርስቶስ? "ነየናይ መንፈስ ምዃንኩም ኣይትፈልጡን ኢኹም" ኢሉ። ተራ ሰባት ኣይኮኑን። እንድሕር ሓሳብና ካብ ሓሳባት እግዚኣብሔር፣ ዕላማና ካብ ዕላማ እግዚኣብሔር እንድሕር ወፂኡ፣ "ናየናይ መንፈስ ምዃንኩም?" ሓደ ቃል እዮም ሓቲቶሞ። ሰብ ሰማርያ ንጎይታ ብሰማርያ ምሕላፍ ምስ ከልእዎ፣ ንሳቶም ከዓ ንጎይትኦም ንመምህሮም ኣዝዮም የፍቅሩ ስለ ዝነበሩ፣ ሳምራውያን ብኡ ምሕላፍ ስለ ዝኸልእዎ ምኽንያት ንኢየሩሳሌም ገጹ ይኸይድ ስለ ዝነበረ፣ ናብቶም የሕዋቶም እዮም፣ ግን ንሳቶም ኣብ ሕሊንኦም ጸላእትና ዝብልዎም ንኢየሩሳሌም ገጹ ቅኒዑ ስለ ዝነበረ፣ በቲ መገዲ ዓዶም ንኸይሓልፍ ከልኪሎሞ እዮም። ስለዚ ንጎይታና ዶ ከም ዝኽልክልዎ ኢሎም ሓሪቖም እንታይ እዮም ኢሎሞ? "ከምቲ ኤልያስ ዝገበሮ ካብ ሰማይ ሓዊ ኣምፂና ንሰብ ሰማርያ ከነጥፍኦም ፍቐደልና" እዮም ኢሎም። ኣብዛ ግዜ እዚኣ እዩ እግዚኣብሔር ጎይታና የሱስ ክርስቶስ "ናየናይ መንፈስ ምዃንኩም ኣይትፈልጡን ኢኹም፣ ወዲ ሰብ ዝጠፍአ ኸድሕን እምበር ከጥፍእ ኢሉ ኣይመፀን። ስለዚ ናየናይ መንፈስ ምዃንኩም ኣይትፈልጡን ኢኹም።" ሕጂ ንረኣዮ፣ እዚኦም ተራ ሰባት ኣይኮኑን። ያዕቆብን ዮሃንስን ሲ ብዙሕ ምስጢራት ዝፈለጡ ካብቶም ምሩያት ሃዋርያት እዮም። ግን ንዓና መምሃሪ ምእንቲ ኮነና፣ ድኹማት ምዃንኩም ክትፈልጡ ውድቀት ሓያላት ዘክሩ እዩ። እዚኦም ክንድዚኦም ዝኣኽሉ 3 ዓመትን 3 ወርሕን ምስ ጎይታ ዝኹሉ ተኣምራት ዝረኣዩ እንድሕር ከምዚ ዘይምፍላጥ ጸኒሕዎም፣ ናህና ፍልጠት ደኣ ክንደይ ይኸውን? ናህና ዘይምፍላጥ ደኣ ክንደይ ይብእስ ይኸውን? ኢልና ክነስተንትኖ ምእንቲ ከምዛ ዘላታ እታ ቃል ከንብባ እየ። ሽዱሽተ ጥቕስታት እየን። ወንጌል ሉቃስ ምዕራፍ 9 ቁጽሪ 51 ክሳብ 56፣ ሳምራውያን ንኢየሱስ ምሕላፍ ከም ዝኸልእዎ እዩ። ኮነ ድማ መዓልታት ዕርገቱ ምስ ቀረባ ናብ ኢየሩሳሌም ንምኻድ ገጹ መለሰ። ኣብ ቅድሚኡ ልኡኻት ሰደደ፣ ከይዶም ከዳልውሉ ድማ ኣብ ሓንቲ ዓዲ ናይ ሰማርያ ኣተዉ። ንሳቶም ግና ናብ ኢየሩሳሌም ንምኻድ ገጹ መሊሱ ስለ ዝነበረ ኣይተቐበልዎምን። እቶም ደቀ መዛሙርቱ ያዕቆብን ዮሃንስን ከኣ ነዚ ምስ ረኣዩ፣ "ጎይታይ፣ ከምቲ ኤልያስ ዝገበሮ ካብ ሰማይ ወሪዱ ኸጥፍኦም ክንብል ዶ፣ ሓዊ ካብ ሰማይ ወሪዱ ኸጥፍኦም ክንብል ዶ ትደሊ ኢኻ?" በሉ። ምልስ ኢሉ፣ "ወዲ ሰብ ነፍሳት ሰብ ከድሕን እምበር ከጥፍእሲ ኣይመጸን እሞ፣ ናየናይ መንፈስ ምዃንኩም ኣይትፈልጡን ኢኹም" እናበለ ገንሖም፣ ናብ ካልእ ዓዲ ኸኣ ኸዱ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ፣ ፍልጠት ብትምህርቲ ዝመጽእ እዩ። ትምህርቲ ኸኣ ንኹሉ ሰብ ዝምልከት እዩ። እግዚኣብሔር መስገን። ስለዚ ሓደ ካብቲ ንእግዚኣብሔር ከይንፈርሕ ዝገብረና፣ ፍልጠት ኣልቦነት እዩ። ሕራይ ህይወት ሓፍትና? እወ ኣቦና፣ ኣብዛ ሕጂ ፍልጠት ትብልዋ ኣብ ኣላትና ሓንቲ፣ ኣብታ ግብዘት ከ ኣላትኒ ሕጂ፣ ኣብታ ፍልጠት ኣብኣ ከለኹ ብኣኣ ስለ ትገልጹ ነበርኩም። ኣነ ኸ ኣብታ ፓራግራፍ እንታይ ኢሉ ኣሎ? ፍልጠት ብዛዕባ ኣምላኽ ኣብ ዝበዝሓሉ እከይ ጉድኣትን ዝገብር ሰብ ከም ዘይህሉ፣ ህዝቢ ድማ ሰኣን ፍልጠት ከም ዝጠፍእ፣ ነፍሲ ብዘይ ፍልጠት ክትከውን ጽቡቕ ከም ዘይኮነ እግዚኣብሄር ብቅዱሳኑ ገይሩ ደጋጊሙ ተዛሪቡ እዩ። ሕጂ እዚኣሲ፣ ኣነ እንታይ ኣብዚኣ ትምህረናሲ፣ እቲ ፍልጠት ክንደይ ክስታይ ከም ዘለዎ፣ ክንደይ፣ እንታይ ዝበሃል እዚ ክትመሃረሉ ከም ትኽእል እንድሕር ፈሊጥካ፣ ካብቲ ሕማቕ ከም ትእለ። ኣብዚ ኸዓ ባዕሉ ብለና ኣሎ እቲ፣ ኩላህና እንድሕር እዚኣሲ ኣቦታትና ክትምህሩና ኩሉ ግዜ ጠጠው ኢልኩም ትምህሩና ኣለኹም። ንሕና ኸዓ ክንስዕቦ ኣለና። እንድሕር ፈሊጥና ኢና ኸዓኒ ነቲ ሕማቕ ነገር ክንእለየሉ ንኽእል፣ ኣብቲ ናይ ኣምላኽ ክንለግብ ንኽእል። እሞ እዚ ኣብዚኣ ናይ ፍልጠት ሲ ብጣዕሚ እዚኣ እውን ባዕሉ ገሊፅዋ ኣሎ። ብዙሓት ኣምላኽ፣ I mean፣ ፍልጠት ብዛዕባ ኣምላኽ ኣብ ዝበዝሓሉ ሲ እከይ ጉድኣትን ዝገብር ሰብ ከም ዘይህሉ። ሕጂ ነዚኣ ክንፀረላ ኣለና። ካብዚኣ ትበልፅ እንታይ ኣላ? ካብዚኣ ትጥዕም እንታይ ኣላ? እሞ ንሕና ከምቲ ትብሉና፣ ክንመሃር ኣለና። ሕጂ ኸ ንዓና እንታይ እያ እዚኣ? ስቕ ኢልና ኣንቢብናያ ዲና ክንሓልፍ ወላ ኣብ ግብሪ ከነውዕል ኣለና? ነቲ ክትምህሩ ከለኹም ሲ ብደንቢ ጌርና ከነስተውዕሎ ክንመሃሮ ኣለና፣ ምእንቲ ንዓና ክሕሸና ናብ ኣምላኽ ክንቀርብ ኮይነ ክስታይ ገይረ እያ። እታ ፍልጠት ሲ very important ከም ዝኾነት ክንሪኦ ከለና እውን በቲ ናይ ቀደም ሕጂ ክትሪኦ ከለኻን ሕጅን ተመስገን መድሃኔዓለም ባይብል ከፊትና እኳ ነንብብ ኣለና። ኣበይ ይርከብ ንፈልጥ ኣለና። ዋላ ብብዝሒ ክትሪኦ ከለኻ እውን መንእሰያት ቅድም፣ ብፍጹም ኣብ ቸርች ዘይኣትውሉ ግዜ እዩ ነይሩ። ሕጂ ግን እመጽእ ኣሎ እሞ ክንደፍኣሉ ከም ዘለና ንሕና እቶም ከምዚ ኢልና ንምሃር ዘለና እንድሕር ጌርና እቶም ካልኦት ከዓ ክስዕቡና ክእሉ እዮም ዝብል ክስታይ ኣለኒ፣ እምነት። እና እሳ ከምኣ ኮይና እታ ካልኣይቲ ከዓ ኣብታ ግብዘት ሰባት እግዚኣብሄር ንሓቂ ኣብ ውሽጡ ከም ዝደልያ ኣብታ፣ ግብዘት ትብል እሞ ኣብታ ላስት ፓራግራፍ ሲ ግብዛት ሰብ እግዚኣብሄር ንሓቂ ኣብ ውሽጢ ከም ዝደልያ ፈትዮም ዘረስዑ ዓያሹ እዮም ይብለና ኣሎ። ግብዘት ክትበሃል ከላ ከምቲ ክትገልፁልና ዝፀናሕኩም ኣብ ኣምላኽ ዓይኒ ብጣዕሚ ሕማቕ ከም ዝኾነት ብኣፍና ጥራይ ብልብና እዩ ዝደልየና። ከምቲ ትምህሩና ኩሉ ግዜ፣ ንኣምላኽ ክንፈርሕ ከም ዘለና፣ ንሰብ ክንፈርሕ ከም ዘይብልና፣ ግብዘት ክህልወና ይብሉን። ኣነ ከምዚ እንዴ፣ ኣነ ከምዚ እንዴ፣ ይፈልጥ እንዴ ክንብል ከም ዘይብልና። ሕጂ ኣብታ እንታይ ብል ብጣዕሚ እያ ክስታይ ገይራትኒ። ንዓና እውን ስኮርደና ክእል እዩ ማለት እዩ በዚ ዓይነት እዚ። ኣብ ኤስያስ 29 እታ ዝሃብኩምና፣ ቨርስስ እንታይ ይብል ኣብቲ 13ን 14፣ እግዚኣብሄር ከዓ በለ፣ "እዚ ህዝቢ እዚ ብኣፍ ካብ ዝቀርበኒ፣ ብኸናፍሩ እውን ካብ ዝሕብረኒ፣ ልቡ ግና ካባይ ካብ ዝርሕቕ፣ እቲ ንዓይ ዝፈርሑ ከዓ ብምህሮ ባህሊ ሰብ ካብ ዝኸውን፣ ስለዚ እንሆ ኣብ ማእኸል እዚ ህዝቢ እዚ ዘደንቕ ተግባር እወ፣ ዘደንቕ ተግባር ተኣምራትን ወሲኸ ክገብር እየ። ጥበብ እቶም ጥበበኛታት ከጥፍእ፣ ምስትውዓል እቶም ኣስተውዓልቲ ክደፍን እየ" በለ። ካብዚ ከምዚ የድሕነና ኢልኩምና እውን ንስኹም። ሕጂ ሲ ይነግረና ኣሎ። ነዚኣ ሕጂ ኣብ ግብሪ ከነውዕላ ከለና ኢና ንዓና እውን ወርደና እኮ እዩ ዘሎ። ክንሪኦ ከለና ኣብ ቀሊል ኣይኮናን ዘለና። ግን ተመስገን መድሃኒ ዓለም ከምቲ ሕጂ ናይታ ፍልጠት ክንመሃራ ዝፀናሕና ኣብ ሰላም እኳ ርኢና ሕጂ ኣበይ ይርከብ እቲ ሰብ እንዳተረድኦ ከይዱስ ይምለስ ኣሎ ኮይኑ ይስማዓኒ ንዓይ። ግን ክንፅዕረሉ ከም ዘለና ይብል። ንሳ ኢኸ ክቡርተይ መልውለይ ብኸምኡ እየ ክስታይ ገይረ ንክልቲአን ኣስተንቲነየን ከነብለለን። ብጣዕሚ ፅቡቅ። እሱ እዩ ዝኸዓ ዘሎ እቲ ግዜና። እንታይ ኣስተንቲና፣ እንታይ ተረዲእና? ኣብታ ፍልጠት ሲ እንታይ ኢሉ ኣብዚ ሃይላይት ኮይነ ዘላ? ንስለ ፍልጠት ኢልካ ምፍላጥን ንስለ ህይወት ኢልካ ምፍላጥን ብርግፅ ኣዝዩ ፍልልይ ኣለዎ። ካብቲ ዝገርም ሎሚ ዋላ ኣብቲ ናይ ቴዎሎጂ ናይ ስነ ሃይማኖት ብዙሓት ዘይኣመንቲ መምሃራን ኣብኡ ኣለዉ። ንመፅሓፍ ቅዱስ ልዕሊ ማንም ሰብ ዝገልፅዎ ማለት ግን ነቲ መፅሓፍ ከም ታራ መፅናዕቲ ከም ታራ መፅሓፍ እዮም እምበር እዚ መፅሓፍ እዚ ዝቃል ኣምላኽ እዩ የድሕን ኢሎም ግን ኣይኣምንዎን እዮም ማለት። ሕጂ ንስለ ፍልጠት ኢልካ ምፍላጡን ንስለ ህይወት ኢልካ ምፍላጡን ብርግፅ ኣዝዩ ፍልልይ እዩ። ካብቲ ዝሕዝን ገለገለ ሓደ ሓደ ኣጋጣሚ ንምንታይ ኢልካ መፅሓፍ ቅዱስ ተንብብ ኣለኻ ኢልካ ሕቶታት ምስ ኣቕረብካ ምስ መናፍቓን ክንካታዓሉ ኢሎም ዝምልሱ ሰባት እውን ኣለዉ። እወ፣ ነዚ እንተኮይኑ እቲ ዕላማ ንህይወት ኣይኮነካን እዩ ማለት። ስለዚ ብርግፅ ንስለ ፍልጠት ኢልካ ምፍላጡን ንስለ ህይወት ኢልካ ምፍላጡን ብርግፅ ኣዝዩ ፍልልይ። ስለዚ ንስለ ህይወት ኢልና ኢና ንቃል ኣምላኽ ክንፈልጦ ዘለና። ንስለ ህይወት ኢልና ኢኻ ንኣምላኽ ክንፈልጦ ዘለና። ቃለ ህይወት የስማዓልና ህይወት ሓብትና። ኣሜን። Thank you ኣቦና። ራይ ካልኦት ካብዚ ናይ ሎሚ እንታይ ተረዲእና ወይ ካብዚ ናይ ሎሚ ዘይበረሃልና ዝያዳ መብርህ ንደልየሉ እንተልዩ? ሕራይ ቁሩብ ደቃይቕ ኣለዋና። ግዜ እንድሕር ዝኾነ ሓሳባት ዘስተንተናዮ እንተሊና ዕድል ክህበኩም። ሕቶታት እንተሊና እውን ግብዝነት እንታይ እዩ? ፍልጠት ኣልቦነት እንታይ እዩ? ሳዕቤን እኩያት መራሕቲ ብኸመይ ይመጽእ? ብኸመይ ከ ይዕረት? ካብቲ ሰፊሕ ሎሚ ዝረኣናዮ እዩ ማለት እዩ። ከምኡ እውን መንፈሳውያን መራሕቲ ስለ ቃላቱ እግዚኣብሔር ዝተመስገነ ይኹን። ዝኾነ ሓሳባት እንድሕር ዘይብልና ግን ኣቦና ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ራይ ክብርን ምስጋናን ንኣምላኽ ይኹን። እንኳዕ ድሕሪ ሰለስተ ሰሙን ብጥዕና ብሰላም ሓልዩ ከምዚ ኢልና ድማ ናብቲ መደበኛ ትምህርትና ናይ ሰሉስ ሰሉስ ብከምዚ ክንራኸብ እግዚኣብሔር ናይዚ ጉባኤ እዚ ሰባት ስለ ዝገበረና ክብርን ምስጋናን ንኣምላኽ ይኹን። ኣቦና ኣቦይ መርጌታ ቃለ ህይወት የስማዓልና። እግዚኣብሔር ዘመን ኣገልግሎትኩም ይባርኽ፣ ዕድመን ጥዕናን ይሃበልና። መዝሙር ዝዘመርኪ ሓፍትና ማእዛ፣ ከምኡ እውን ኩልኹም ኣብዚ ጉባኤ እዚ ዘለኹም ነታ ተዘመረት መዝሙር ብጥቕሲ ሓሳብኩም ዝገለጽኩም ካብዚ ክንመሃሮ ዘምሰና እውን ኣነ ሎሚ ንህይወተይ ዝኾነኒ እዚ ተረዲኤ፣ እዚ ኣስተንቲነ፣ እዚ እውን ፈሊጠ ኢልኩም ሓሳብኩም ክትህቡ ዘምሰኹም ኩልኹም እግዚኣብሔር ዘገመን ኣገልግሎትኩም ይባርኽ። ህይወትኩም ይሓሉ፣ ግዜኹም ድማ ይባርኽ። ኣብታ ግብዝነት ትብል እየ ንእሽተይ ሓሳበይ ክህብ ደልየ። ኣብ ምዕራፍ 23 ካብ ቁፅሪ 13 ጀሚሩ ክሳብ 36 ሸውዓተ ሸሞንተ ግዜ ኣቱም ግቡዛት እንዳበለ ጎይታ ኣብዘን ቁፅሪ ኣብ ምዕራፍ 23 ማቴዎስ ካብ 13 ክሳብ 36 ዘሎ ሸውዓተ ሸሞንተ ግዜ ኣቱም ግቡዛት እንዳበለ ደጋጊምዋ ማለት እዩ። ግቡዝ እንተ ደኣ ኮንካ ነብስኻ ጥራሕ ኣይኮንካን ትጎድእ፣ ንኻልኦት እንተላ ኢኻ ትጎድእ፣ ንኻልኦት እንተላ ኢኻ ዕንቅፋት ትኸውን። ኣብታ ቁፅሪ 13 ኣቱም ግቡዛት ጸሓፍትን ፈሪሳውያንን መንግስተ ሰማያት ንሰብ ተዓጽውሉ፣ ንርእስኹም ኣይትኣትውዋን፣ ነቶም ክኣትዉ ዝደልዩ ድማ ክኣትዉ ኣይትሓድግዎምን ኢኹም እሞ ወይለኹም። እግዚኣብሔር ብዓይኒ ምሕረቱ ይጠምተና። ሕጂ እዚ ቃል እዚ ናይ ሎሚ 2000 ዓመት ዝተዘርበ ቃል እዩ። ነቶም ናይ ሽዑ ሰባት ንድሕሪት ተመሊስና ክንወቅስ ኣይኮናን። እዚ ቃል እዚ ሎሚ ንመን እዩ? ንዓና እዩ ዝዛረበና ዘሎ። ንሰባት ክንዛረብ ኣይኮናን ተኣኪብና ዘለና፣ ንነብስና ክንዛረባ። ነብስና ዓሪና ንኻልእ ድማ ናይ ምዕራይ ምኽንያት ክንከውን፣ ህይወትና ኣቕኒዕና ንኻልኦት ድማ ናይ ምቕናዕ ህይወት ኣብነት ኣርኣያ ክንከውን ኢና መጺእና ዘለና እሞ፣ ኣቱም ግቡዛት ጸሓፍትን ፈሪሳውያንን መንግስተ ሰማያት ንሰብ ትዓጽውሉ፣ ንርእስኹም እውን ኣይትኣትውዋን ኢኹም። ንሰብ ትዓጽውሉ፣ ንርእስኹም ኣይትኣትውዋን ኢኹም፣ ነቶም ክኣትዉ ዝደልዩ ድማ ክኣትዉ ኣይትሓድግዎምን ኢኹም እሞ ወይለኹም። እዚ ቃል ብጣዕሚ እዩ ደፍርሕ። ፈሪሕኻ ግን ናብ ተብሎ የብልካን። እዚ ቃል እዚ መጠንቀቕታ ኮይኑ፣ ኣዋጅ ኮይኑ የጠንቅቐና እዩ ዘሎ። ነብስና ጎዲእና ብግብዝነት ንኻልእ ንጎድእ ከይንህሉ፣ ንባዕልና መንገዲ መንግስቲ ኣምላኽ ዓጺና፣ ንኻልኦት ድማ ከይኣትዉ ንመዐንቀፊ ከይንኸውን፣ ወይ ንኻልኦት ዝዓጸና ድማ ከይንኸውን ክንጥንቀቕ ይግባኣና። ምኽንያቱ ኣብዛ ቃል እንሪኣ ዘለና ንስኻ ተላይ ብሰብ ትፍረድ ከም ምዃንካ እዩ። ንነብስኻ ጥራሕ ዘይኮንካ ትጎድእ ዘለኻ፣ ንነብስኻ ጥራሕ ዘይኮንካ ካብ መንግስቲ ኣምላኽ ትርሕቕ ዘለኻ፣ ንሰብ ነቲ ክኣቱ ዝደሊ፣ ነቲ ናብ ኣምላክ ክመጽእ ዝደሊ እውን ዕንቅፋት ትኸውን ከም ዘለኻ። እዚ ድማ እንታይ ተኾንካ እዩ? ግቡዝ እንተኾንካ። እቶም ኣብዚ ኣብ ተፈላለየ ኣብዛ ምዕራፍ ክንሪኦ ከለና፣ ደጊኦም፣ መልክዖም፣ ክዳኖም፣ ፅርየቶም፣ ሰብ ዝሪኦ ኩሉ እንታይ እዩ ነይሩ? ፅቡቕ እዩ ነይሩ። ጎይታ ግን ናይ ደጌና ኣይኮነን ዝርኢ። መጀመርያ ውሽጥና እዩ ዝርኢ። ኣቱም፣ ኣብታ ቁፅሪ 27፣ ኣቱም ግቡዛት ፀሓፍትን ፈሪሳውያንን ወፃኢኡ ፅቡቕ ኮይኑ ዝረአ፣ ውሽጡ ግና ኣዕፅምቲ ምዉታትን ርኽሰትን ዝመልአ ልቕሉቕ መቓብር ትመስሉ ኣለኹሞ ወይለኹም። መቓብር እንተ ደኣ ርኢናዮ ናይ ገለ ብማርሞ ብሓወልቲ ተሰለመ ዝወቀበ ንትርኢት ዓይኒ ዝስሕብ እዩ። ውሽጡ ከፊትና እንተንሪኦ ግና እንታይ ኢና ንረክብ እንተ ደኣ ኢልና፣ ዝመሽመሸ ስጋ፣ ዝፈረሰ ዓፅሚ ኢና ድማ ንርኢ። እሞ ንሕና ድማ ውሽጥና ፅቡቓት፣ ይቕረታ፣ ደጌና ፅቡቓት፣ መልክዐኛታት፣ ኣብ ቅድሚ ሰብ ፅቡቓት ኮይንና ንረአ፣ ውሽጥና ገና ግብዝነት፣ ከትሪ፣ ቂም፣ ሕሜት፣ ትዕቢት፣ ኩሉ ሕማቕ ነገር እግዚኣብሄር ዘይከብረሉ፣ ዘይሕጎሰሉ እንተ ደኣ መሊኡ፣ ወይልኹም ዘብል እዚ ቃል እዚ ሎሚ ንዓና እሞ ሓቂ ዘመንና ሎሚ ደቂ ሰባት ብግብዝነት ተኣሲርና ኢና ዘለና። ዓለምና ብግብዝነት ተኣሲራ እያ ዘላ። እዚ ኩሉ እንሪኦ ዘለና ግብዝነት ዝወልዶ ዘሎ እዩ። ግብዝነት ዘምፅኦ ዘሎ እዩ። ንሕና ካብ ግብዝነት ክንርሕቕ፣ ካብዚ ቃል ኣምላኽ ወይልኹም ዝብለና ዘሎ ፈሊጥና ተረዲእና፣ ከምቲ ቃል ኣምላኽ ዝረኣናዮ ንህይወት እምበር ንፍልጠት ኢልና እንተፈለጥናዮ እዚ መፅሓፍ ዋላ ሓንቲ፣ እዚኣቶም ፍልጠት ነይርዎም እዩ፣ ዘይፈልጡ ይኮኑን ነይሮም። ግን ሚት ግበርያ ማማ ኤልሳቤጥ። ማማ ኤልሳቤጥ ሚት ግበርያ። እሞ ካብ ግብዝነት እግዚኣብሔር ይሓልወኒ። ምክንያቱ ግብዝነት ነብስኻ ጎዲእኻ ካልእ እውን ትጎድእ። ንህይወትካ ዓፂኻ ንህይወት ካልኦት እውን ንዕንቅፋት ንጉድኣት ኢኻ ትኸውን እሞ ኣምላኽ ካብ ግብዝነት ይሓልወና፣ የድሕነና። እዞም ፀሓፍትን ፈሪሳውያንን ፍልጠት ነይርዎም እዩ። ዋሕዲ ፍልጠት ኣይነበሮምን። ንሕና ድማ ከምቲ እቲ ብዛዕባ ፍልጠት እውን ተምሃርናዮ እቲ ንፈልጦ፣ ንቃሉ ንምፍላጥ ኢልና ዘይኮንና፣ እንታይ ደኣ ንህይወት። እቲ ንፈልጦ ቃሉ ንኣምላክ ከፍልጠና፣ እቲ ንፈልጦ ቃሉ መገዲ ኣምላክ ከፍልጠና፣ እቲ ንፈልጦ ቃሉ ናብ ሰማይ ከጠምተና፣ እቲ ንፈልጦ ቃሉ ድማ ምስ ህይወትና ተወሃሂዱ ውሉድ ኣምላክ ከፀውዓና እንተኮይኑ እዩ ከድሕነና፣ እቲ ቃል እውን ክጠቕመና ዝኽእል እምበር፣ ንፍልጠት ጥራሕ ንመካትዕ እንተ ደኣ ኮይኑ፣ ካብዚ ወይለኹም ዘብል ካብ ናይ ግብዝነት ሓሊፉ ዋላ ሓንቲ ዝጠቕመና የብሉን እሞ ብከምዚ ገርና ተረዲእና ካብዚ ጉባኤ እዚ ድማ ተጠቀምቲ ኮይንና ህይወትና ኣቕኒዕና ንኻልኦት እውን ናይ ፅቡቕ ኣብነት ኣርኣያ ክንከውን እግዚኣብሄር ንኩልና ይሓግዘና። ኩልኹም ድማ ዘመን ኣገልግለትኩም ይባርኽ። ኣዴና ኤልሳቤጥ ድማ ምሕረት የውርደልኪ። ሎመዓልቲ ናይ ዓይኒ ኦፕሬሽን ገይረ ኣለኹ ኢልክና ነርኪ እንጅምር ከለና እሞ እግዚኣብሄር የብርሃልኪ። እተገብረ ኩሉ እግዚኣብሄር ይሕለፎ። ዕውት መጥባሕቲ ግበረልኪ። ሕራይ እሞ ብጸሎት ክንዓጹ ኩልና ሓንሳብ ንጸሎት ሓፍ ንበል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝኽእል እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንቲ ልዕሉ ዝኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ ትሕቲ እግዚኣብሔር ንምለካ ንማልደካን ኣለና። ኦ ንጉስ ሰላም ሰላም ሃበና፣ ኩሉ ሂብካና ካብ ማኡ እግዚኣብሔር ኣጽርየና። ጸጋኻ እውን ኣፍሰልና፣ ብጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰሚ ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያና ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስ ምስጋናን ጽንዓትን ብኡ ዘለካ ዓለምን ኩሉ ሰዓት ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ንኽንጅምር ዘነቓቕሓኻና ንኽንፍጽም ድማ ዘይተፈለኻና ክብርን ምስጋናን ንዓኻ ይኹን። እቲ ክንመሃሮ ዝጸናሕና ኩሉ ድማ እግዚኣብሔር ኣምላኽና ስለ ምፍላጥ ኢልና ደይኮናስ ህይወት ክንረኽበሉ ንቓልካ ፈሊጥና ንዓኻ ክንፈልጠሉ ንስኻ እትርከበሉ መገዲ ፈሊጥና ድማ ብኡ ክንጓዓዘሉ ድማ ንስኻ ሓግዘና። በቲ እንፈልጦ ቃልካ ክንፍረድ ክንኩነን ዘይኮንናስ እንታይ ደኣ ገጽካ ክንርኢ ንስኻ ሓግዘና። ነዚ ቃልካ ክንፈርየሉ ፍረ ሃይማኖት ፍረ መንፈስ ቅዱስ ኣብ ህይወትና ክንመልኣሉ ንስኻ ሓግዘና። ቅዱስ እግዚኣብሔር ኣምላኽና ከምቶም ቃልካ እናፈለጡ ዘይገበርዎ ዝተወቕሱ ዘይኮናስ ቃልካ ፈሊጥና ከምቶም ዘመጎስካዮም ክንምጎስ እስኻ ትብለና ኩሉ ክንገብረሉ እስኻ ሓግዘና። እዚ ጉባኤ እዚ እግዚኣብሔር ኣምላኽና ኣብ ጉባኤ ቅዱሳን ኣብቲ ዘለኣለማዊ ጉባኤ ሰማያዊ ጉባኤ ዘንጸንብር ዘሕብር ግበረልና። ስለ ኩሉ ተመስገን። ቅነ ትንሳኤ ኢና ዘለና እሞ ካብ ሞት ግብሪ ናብ ህያው ግብሪ፣ ካብ ግብሪ ሓጢኣት ናብ ግብሪ ጽድቂ እንትንስኣሉ ወርሓት ግበረልና። ንሓስቦ ኩሉ ሰማያዊ ዘለኣለማዊ ክኸውን ንስኻ ርድኣና። ቅዱስ እግዚኣብሔር ኣምላኽና ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ማንጎና ሰላም ሃበና። እዚ ብሃገረ ሱዳን ንሪኦ ዘለና ውግእን ወረ ውግእን ሞትን ብርሰትን ድማ ይኣክል በለና። ንጉስ ሰላም ንስኻ ኢኻ እሞ ሰላምካ ኣውጅ። ንኩሎም መራሕቲ ልቦም ተንክፍ፣ ናብ ሰላም ጸውዓዮም። ኣስማቶም ንፈልጦም ዘይንፈልጦም ኩሎም ዝሓመሙ ኣዴና ኤልሳቤጥ ዝገበረቶ ናይ ዓይኒ ንስኻ እግዚኣብሔር ኣምላኽና ኩሉ ሓሊፍካ ምሉእ ምሕረት ግበረላ። ንኩሎም ኣብ ሕማም ዘለዉ ስማቶም ዘይንፈልጦም ንስኻ ትፈልጦም ኩሎም ብፅሓዮም፣ ስቃዮም ኣቕልል። ሕዙናን ኣፀናንዕ። ጠምዮም ፀሚኦም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና። ዝወለድናዮም ኩሎም ባሪካ ቀዲስካ ኣዕብየልና፣ ንዓኻ ዝኮኑ ግበረልና። ኩሉ ዝወለደ ይሕጉሰልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ዝሃብካና ዕድመ ድማ እግዚኣብሔር ኣምላኽና ጾም ንጸሎት ንንስሓ ንቁርባን ንስነ ምግባር ክንበቕዓሉ ንስኻ ርድኣና። ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ጸብቐልና። ክሳዕ ሕጂ ምሳና ዘለኻ ተመስገን። ተረፈ ህይወትና ከይትፍለየና ድማ ንምዕቆበካ። ሰላም ኣውዒልካና ኢኻ ነመስግነካ። እዛ ለይቲ እዚኣ ድማ ሰላማዊት ለይቲ ገርካ ናይ ጽባሕ ሰባት ግበረና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህነ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ወዲያቆናት ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ጽልዋን ሰማያት። እግዚኦ መሐረነ ክርስቶስ መላ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መላ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ተረፈ ዝሃበና ግዜ ድማ ክብሪ ኣምላኽ ንገልጸሉ፣ መገዲ ኣምላኽ ንሕዘሉ ግበረና። ኩልኹም ዘመን ኣገልግሎትኩም ይባርኽ። ስለ ተሳትፎኹም ብሩኽ ምሸት ይግበረልና። ኣሜን ኣሜን። ቃለ ህይወት የስምዓልና ኣቦታትና። ድሓን ሕደሩ ኩልኹም። እግዚኣብሔር ምሳኹም ይኹን። ድሓን ሕደሩ። ኩልና። Thank you። ኣሜን። ሕደሩ። ብጣዕሚ ተማሂርና። ኣምላኽ ተባረኸኹም። ኦኬ፣ ድሓን ሕደሩ ኩልኹም። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት ይስምዓልና ኣቦታትና። ኩልኹም ቤተሰብ መድኃኔዓለም ብሩኽ ለይቲ። ኣሜን። ሰላም ለይቲ። ኣሜን። ኩልኹም ነዚ ጉባኤ እዚ ካብ ርሑቕን ካብ ቀረባን ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ክትከታተልዎ ዘምሰኹም ቅድስት ቤተ ክርስቲያን ሴተ ጻድቃን ዕስበ ትሑታን ይኽፈልኩም ትብል። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ዝረዳኣና ዝደገፈና፣ ንዝመጽእ ኸኣ ብደሓነ ሰላም ዓቂቡ በብዚ ከምዚ ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ፣ ሰላም ሕደሩ። ብሩኽ ለይቲ ንኹልና። ኣሜን። ብሩኽ ለይቲ።